ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ክቡራን ሰማዕትና፣ እንቋዕ ብደሓን ኣራኸበና። ድምፂ ኤርትራ ድሕሪ ነዊሕ ዕረፍቲ እንሆ ሎሚ ን2 ሰዓት ከም መፈተኒ ይጅምር ኣሎ። ካብ ዝመጽእ ዘሎ ሰሙን ግን ኣብቲ ስሩዕ መደብና ናይ 3 ሰዓታት ሰንበት ሰንበት ክቐጽል ምዃኑ ክገልጸልኩም እፈቱ። ንዝመጽእ ዘሎ ሰንበት ጋሻና ወይዘሮ ኣበባ መድህን ብዛዕባ ኣብ ርእሲኣ ዝወረደ ግፍዕን ማእሰርትን ኣብ ከተማ ዓሰብ ብደርጊ መንግስቲ ኢትዮጵያ። ወይዘሮ ኣበባ እቲ ግፍዓ ኣብ ዓሰብ እንከላ ዘጋጠማ ክኸውን እንከሎ፣ ንልዕሊ 5 ዓመት ዝወረደ ማእሰርቲ ናይ ዓይኒ ምስክር ክትከውን ከላ፣ ከምኡ እውን ታሪኻ ደራሲት ናይዛ ሓዳሽ መጽሓፍ ግፍዕታት ስርዓት ደርጊ ኣብ ልዕሊ ኤርትራውያን ኣብ ከተማ ዓሰብ እትብል ዝሓለፈ ሰሙን ተዘርጊሓ ኣላ። እምበኣር እንሆ ድምፂ ኤርትራ ከም ቀደሙ መደባቱ ክጅምር እዩ። እዚ መደባት እዚ ከም ቀደሙ ዋላ እኳ ታሪኽ ክንገልጽ ክንፍትን እንተኾንና፣ እቲ ቃልስና ግን ብኸመይ ኣብ መደምዳምተኡ፣ ብኸመይ ኣብ ግብሪ ነውዕሎ፣ እዚ ኩሉ ጭፈራን፣ እዚ ኩሉ ጽሑፉን፣ እዚ ኩሉ ኣኼባታትን ዝግበር ዘሎ ናብኡታት ገጽና ከነማዕዱ ኢና። እምበኣር ሎሚ ከም መዛረቢ ሒዝናዮ ዘለና ኣርእስቲ ርእይቶኹም ክትህብሉ ከምዚ ዝስዕብ እዩ። በታ ቀዳመይቲ ክጅምር፣ ቃልሲ ደንበ ተቃወምቲ ነዊሕ ግዜ ወሲዱ። ከነሕጽሮ ንኽእል ዶ? ንኽእል እንተኾይንና ብኸመይ? እንተዘየሎ ስለምንታይ? 494-902-494-2487 ደዊልኩም ርእይቶኹም ሃቡና። ጽላሉ ዘርዘነ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቆፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ። This is 88.1 CKDU Voice of Eritrea. Calling number 494-2487. By the way, RR Smooth, he covered us for a couple years. Now he's here with me and he's continuing his show today at 4 o'clock. ገረብ ኢኻ ወኪል ባይቶ ምስሊ ሃገር፣ ሃገር ዝወለዶ። 88.1 ድምፂ ኤርትራ፣ መደወሊ ቁፅሪ 902-494-2487. Call us. ሓርበኛ ኤርትራ፣ እቲ ትሰምዕዎ ዘለኹም ድምፂ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤርትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣዩ ኸዓ ሸፋቱ ይብሉና። 88.1 ድምፂ ኤርትራ፣ መን ክብል? ሄሎ? ዑቕባይ ተስፋይ ይበሃል። መርሓባ ዑቕባይ፣ ድምፂ ቁርብቲ ሓፍ ኣብላ። ኦኬ። ሕጂ ኸ? ሕጂ ሓይሽ፣ ቀጽል እሞ ክንርኢ ኢና። መጀመርያ፣ እንቋዕ ድምፅኻ ሰማዕና፣ እንቋዕ ከዓ ክሳብ ሕጂ ሰላም ጸናሕካ፣ ብሕጂ እውን ነዊሕ ዓመታት ምንሄልካ። Thank you. ተወሳኺ ድምፂ ሬድዮ ኤርትራ ከም ሓድሽ ክውለድ ምኽኣሉ ብጣዕሚ ዘሐጉስ እዩ። ብሕጽር ዝበለ፣ ንኣኻን ንድምፂ ሬድዮን ቀጻልነቱ ምምጽኡ ብጣዕሚ የመስግን። ተስፋ ይገብር ከኣ ንነዊሕ ዓመታት ክቕጽል። ዝሓለፈ ግዜ ክዕጾ ከሎ እውን ከምኡ ኢና ተመኒና። ዝመጽእ ግዜ ደጊሙ ክመጽእ ተስፋ ንገብር ኢልና ኢና ተመኒና። ተመንናዮ ከዓ ኮይኑ ኣሎ። ስለዚ ብዚ ከጠቓልሎ ይደሊ። ኣብቲ ኣርእስቲ ክምለስ ግን ብዙሕ እንድዩ ክበሃል ዝኽእል። ስለምንታይ ናብዚ ጥርናፈ በጻሕና፣ ስለምንታይ ተዓወና፣ ሕጂ ኸ እንታይ ክግበር ኣለዎ፣ ብዙሕ ኣብነታት ምኽንያታት ክመጽእ ይኽእል። ግን ብሕጽር ዝበለ ብዘይካ ሓቢርካ ምቅላስ ካሊእ ዋላ ሓንቲ ትርጉም የብሉን። ድሕር ተፈላሊኻ ተፈላሊኻ ማለት እዩ፣ ዋላ ሓንቲ ትርጉሙ ንሱ እዩ። ስለዚ ኣብ ዝሓለፈ ብዙሕ ግዜያት እውን ዝተፈላለየ ኣኼባታት፣ ዝተፈላለየ ሜላታት ብብዙሓት ሰባት ክግለጽ ጸንሐ። ናይ ሓባር ናይ ተቃውሞ ደንበ ምኽፋት ጥራሕ እዩ፣ ምቕዋም ጥራሕ እዩ። ናይ ደገ መንግስቲ ንበሎ፣ ናይ ደገ ገለ ንበሎ፣ ሽሙ ብዘየገድስ ግን ነቲ ኩሉ ምንቅስቃሳት ውድባት ይኹን ዋላ ሲቪካት ናብ ሓደ ጠርኒፉ፣ ብሓደ ተጠርኒፉ ዝኸደሉ። እዚ ጥራሕ ነቲ ስርዓት ምቕያር ጥራሕ እውን ኣይኮነን። ብሓፈሽኡ ኮሚኒቲታትና ዝወደቐ ንሱ እዩ፣ ዓብዪ ድኽመት እዩ። ኮሚኒቲታት ብሓደ ኮይኑ እንተ ደኣ ዝሰርሕ ነይሩ፣ ከተማታት ነዚ ኩሉ ጸገማት ምተኣለ ነይሩ። ንሱ ክንገብሮ ኣይከኣልናን። ስለዚ ሕጂ ኸኣ ጥራሕ ነቲ ቃልሲ እውን ዘይኮነስ ብሓፈሽኡ ከም ሕብረተሰብ፣ ከም ኤርትራውያን ቀጻልነት ዝህልወና ናይ ደገ ናይ ሓባር ደንበ ክህልወና ኣለዎ። እንድሕር ርኢኻዮ ኣብዚ ወጻኢ ሲ ናይ በዓል ጣልያን ኮሚኒቲ ኣሎ፣ ናይ ኤርትራ ኮሚኒቲ ኣሎ፣ ናይ ኩሎም እቶም ዓድታት ኣብ ዝተፈላለዩ ዘለዉ ሲ ኣብዚ ኣሜሪካ ኣብ ዝተፈላለዩ ዓዲ እውን ከም ዘለኹም፣ ዋላ ወጻኢ ኤውሮጳ ዘለኹም፣ ዋላ ካናዳ ዘለኹም፣ ናይቲ ወጻኢ ዘሎ ሕብረተሰብ ናቶም ኮሚኒታት ኣለዎ፣ ዓቢ ኮሚኒታት ኣለዎም። ንኣሜሪካ ዝውራ ንባዕሉ ናይ ጁስ ኮሚኒቲ እዩ። ስለዚ ጥራሕ ንተቃውሞ ዘይኮነ ሲ እቲ ናይ ሓባር ዝኾነ ደንበ ናይ ሓባር እንተ ጌርና ሲ ንኩሉ ነገራት እዩ ክዕውት ዝኽእል። ንቐጻሊ ንደቅናን ንሕብረተሰብናን ንባህልናን ንዓድናን እውን ዝምክት ክኾን ስለ ዝኽእል ብዝኾነ መልክዕ ዋላ ፍልያትና ብዘየገድስ ናይ ደንበ ናይ ፍትሒ ናይ ሓባር መንግስቲ ወይ ደንበ ወይ ባይቶ ክኽፈት ኣለዎ። ስለዚ ብሕጽር ዝበለ ነዚኣ ክብል ይደሊ። ዝሃብካኒ። ከይከድካ ከለኻ ዑቕባይ፣ ናይ ግድን ድዩ 30 40 ዝኾና ዘለዋ ፋሕፋሕ ኢለን ተቃውሞ ኣብ ሓደ ክሰምራ? ምስ ኣተሓሒዝካ ምናልባት ኣብ ታሪኽ ናይ ኤርትራ ትፈልጦ ተልዩካ ብዛዕባ ስምረት እንታይ ይመስል? እቲ ናይ ሓሳብ ፍልልያት ክህሉ ናይ ግድን እዩ። ዋላ ብዝሓለፈ መዋእላት ይኹን ዝመጽእ ግዜ ይኹን ክህሉ እዩ ናይ ግድን እዩ። ንኣብነት ኣብ ዝሓለፈ ቃልሲ ናይ ኤርትራ እንድሕር ርኢኻ ኣብቲ ናይ 50ታት ናይ ፌደሬሽን ግዜ ዝተፈላለያ ማሕበራት ነይረን። እወ፣ ሸውዓተ ነይረን። ካልኦት ብዘይካ እታ ኣንድነት ትብል፣ እተን ካልኦት ኩለን ዋላ ዝተፈላለየ ሽም ይሃልወን፣ ዝተፈላለየ ምክንያት ይሃልወን፣ ሓቢረን ግን ንኤርትራ እየን ዝቃለሳ ነይረን። ልክዕ ሓደ ሓደ ፍልልያት ነይርወን፣ ግን ሓቢረን ከኣ መጽየን። ዋላ ነቲ ንባዕሉ እቲ ቃልሲ ዝመስረቶ ንባዕሉ እቲ ማሕበር ሸውዓተ ይኹን ዋላ እቲ ገድሊ ኤርትራ ይኹን ንባዕሉ ናይ ሓባር ቃልሲ ክንቃለስ ኣለና ናጽነት ኤርትራ ኢሉ ስለ ዝጠርነፈ እዩ እምበር፣ ኣብቲ ሰውራ እቲ ዲሞክራሲያዊ ሰውራ፣ ሃገራዊ ዲሞክራሲያዊ ሰውራ ስለ ዝኾነ መስፍናዊ ነይሩ፣ ድሓርሓሪ ነይሩ፣ ገስጋሲ ነይሩ፣ ሓረስታይ ነይሩ፣ ሸቃላይ ነይሩ፣ ተምሃራይ ነይሩ። ግን ነታ ናጽነት ግን ሓቢርና ምስቲ ካሊእ ዝንበላትና ምስ ካሊእና ሓቢርና ተቃሊስና ናጽነት ከኣ መጽዩ። ልክዕ ኣብ ካሊእ ሃገራት ተሪኻ እውን ተመሳሳሊ ነገራት ኣሎ። ስለዚ ሕጂ እውን ውድባት ሓደ ውድብ ክኾና ኣለወን፣ ማሕበራት ሓደ ውድብ ክኾነ ኣለዎ፣ ውልቀ ሰባት ሓደ ዝኾነ እንታይ ክኾነ ኣለዎ። ግን ሓደ ዝኾነ ዕላማ ኣለዎ። ንሕና ሰላም ዘለና ህዝብና ኣብ ኤርትራ ዘሎ ናጽነት መጺኡ ግን ሓርነቱ ኣይረኸበን፣ መሰሉ ኣይረኸበን። ንመሰሉ ንክረክብ ግን ኣብ ሓደ ዕላማ ኩልና ንዛረብ ኣለና። ወይም ኩሎም ተቃውሞ ዘለዎም እኮ ሓንቲ እዮም ዝዛረቡ። ስርዓት ክቕየር ኣለዎ። ስለምንታይ? ህዝብና መሰልን ፍትሕን ኣይረኸበን፣ ስርዓት ክቕየር ኣለዎ እዩ ዝብል። እዚኣ ንኩልና ተሰማምዐና እንድሕር ኮይና፣ እቲ ካሊእ ዘፈላሊ ነገር፣ ኣብ ትሕቲ ዘሎ ነገር፣ ዋላ 100 ዓይነት ፍልልያት ይሃሉ ብዘየገድስ፣ ኣብዛ ግን ኩሉ ሰብ ይሰማማዕ። ዝኾነ ተቃዋማይ ዝብል እንተሓቲትካዮ፣ ኣብ ኤርትራ ዘሎ ስርዓት መሰል ህዝቢ ስለ ዝገሃሰ፣ መሰል ፍትሕን ስለ ዘይረኸበ፣ ህዝብና ክቕየር ኣለዎ ስርዓት። ኣብዚኣ ኩሉ ይሰማማዕ። እዚኣ እንድሕር ኮና ሰማማዕ፣ እቲ ካሊእ ብዘየገድስ ግዜ ተሰማሚዑ ክኸድ ይኽእል። ዋላ ሓንቲ ምኽንያት የለን። ነዚኣ መርትዖ ኣምጺኡ ክብላ ዝኽእል ኣካል ከዓ የለን። እቶም ኩሎም ዝቃወሙ ዘለዉ ከዓ ኣብዚኣ እዮም ዝዛረቡ ኩሎም። ግን ስለምንታይ እዮም ሓደ ዘይጥረፉ? ብዙሕ ምኽንያት ኣሎ እንድዩ፣ ሙሉእ መዓልቲ ክንዛረበሉ ንውዕል ኢና። ግን ኣብዚኣ እንድሕር ተሰማሚዕና ግን ብዚኣ ክጥርነፍ ይኽእል እዩ። ብዚኣ ተጠሪፍና ግን ነቲ ኩሉ ነገር ከዓ ክነዕውቶ ንኽእል ኢና። ክብል ይደሊ። ጽቡቕ መልሲ እዩ። እቲ ጸገም ኣነ ዝሪኦ ዘለኹ፣ እቶም ኩሉ፣ እቲ ኩሉ ህዝቢ ኣብ ዘዝጥዕሞ ቦታታት ተወዲቡ እዩ። ኩላህና ከም እንብሎ ዘይተወደበ ህዝቢ ሓርነት ወይ ነጻነት ከምጽእ ኣይክእልን እዩ እንዳንብል፣ እቲ ህዝቢ በብዝጥዕሞ ኣብ ዘዝኾና ውድበታት ፋሕ ኢሉ ተወዲቡ ኣሎ። ይኹን እምበር፣ እዚ ሕጂ ታሪክ ክትነግረኒ ዝጸናሕካ፣ ኣብ ግዜ ቃልሲ፣ የስ፣ ካልኣይ ግዜ ስምረት ተራእዩ ነይሩ፣ ግዜ ቃልሲ። ስለዚ ሰመርና ከዓ ኢና ሽዑ፣ ዋላ ኣብ ክልተ ንመቐል፣ ካልእ ፍልላይትና ገዲና፣ ንቲ ጸላኢ ካብ ሃገርና ሰጒጋ ናጽነት ዘምጻእና። ቅድሚኡ ኸ እንተልና፣ ናይ ስምረት ታሪክ ኣለና ድዩ? እንድሕር ኢልና ግን፣ ብጀካ 1540 ኣብ ሃዳሙ ዝተገብረ ናይ ሓባር ቃልሲ፣ ብድሕሪኡ ስምረት ዝበሃል ኣብ ሃገርና ጠፊኡ እዩ፣ ኣይነበረን። ሓድሽ ታሪክ ንዓና። እዚ ክብለካ ስለምንታይ እየ ዝብለካ ዘለኹ፣ እዘን ኣብ ሃዳሙ ዝነበራ ከተማታት፣ ኣርባዕተ ከተማ፣ ጸላኢ ካብ ዓዲ ኣምሓራ እንዳመጸ፣ ጥሪቶም እንዳንደደ፣ ንብረቶም እንዳሰረቐ፣ ዓመት ዓመት መከራ ኣብሊዕዎም ነይሩ እዩ። ሕጂ እተን ደቂ ኣንስትዮ እንታይ ክንገብር ኣለና? እዞም ህዝቢ እዚኦም ዓመት ዓመት እንዳመጹ ኣብ ቦታና ስርቅን መከራን ኣብልዑልና፣ ሰብኡትና ኸኣ ፍንሕንሕ ከይበሉ ኮፍ ኢሎም እዮም ዝርእዩ ዘለዉ። እዘን ኣርባዕተ ከተማ ንርእሰን ንሕርሰን ይጓነጻ ዝነበራ እየን። ምሳሌ፣ እቲ ሓንቲ ገዛ፣ ገዛ ኣስማዓ ትበሃል፣ እቲ ካልኣይቲ ገዛ ጎረቶም ትበሃል፣ እታ ሳይቲ ገዛ ሸለለን ትበሃል፣ እታ ራብዓይቲ ገዛ ሰረንሰር እየን። እዚአን ኣንስቲ እዚአን ንመጀመርያ ግዜ ናይ ሓባር ኣኼባ ጸዊዐን። ኣብ ሰዓት እዚ ምስ ኣኸባ እንታይ ንግበር ምስ ተባህለ፣ ሰብኡትና ነዕጥቆም። እምበኣር ምስ ሰብኡትና ኣኼባ ንግበር ንኽእሉ ኢልና ይብሎም ኣለዋ። እዛ ይኣክል ትብል ቃል ሽዓ መጺኣ። ኣንቱም መሻሙሽ ንስኻትኩም ስረ ዝዓጠቑ ሰባት እዮም መጺኦም ንዓና ዓመት ዓመት ዝዝርፉና ዘለዉ። ካብ ሕጂ ንነው ይኣክል ንዕጠቕ፣ ንሕና ምሳኹም ኣለና፣ ሓቢርና ክንዋጋእ ኢና ኢሎም። ሓቢረን ምስ ሰብኡተን ድግዲገን ዓጢቐን ተዋጊኤን ንጸላኢ ኣብ ቦትኤን ከም ዘይቅልቀል ገይረንኦ። ስለዚ፣ እታ ስምረት ኣብዚኣ 700 ዓመት ገይራ። ይኹን፣ ዳንኤል መን ኢኻ ትብሎ፣ ይኣክል ትብል ቃል ኣልዒልዋ፣ ነቲ ደጉሉ ዝነበረ ሓዊ ኣልዒልዎ እምበር፣ እታ ቃል ናይ ቀደም ኣብኡ ዝነበረት እያ። ዋላ ኣብቲ ናይ 30 ዓመት ቃልሲ ክንከይድ ከለና እውን ኩላህና እኮ መሪሩና ይኣክል ኢልና ኢና ነቲ ሜዳ ኣቲናዮ። ሕጂ ቃል ኣይኮነን ናባና። ሕጂ ግን ኣብዚ ሰዓት እዚ፣ እዚ ናይ ስምረት ጉዳይ ብኣኻ ሸነኽ ናይ ስልጣን ድዩ ዝመስለካ? ናይ ሃይማኖት ድዩ ዝመስለካ? ስለምንታይ እዮም እዚኣቶም ክሰምሩ ዘይከኣሉ? እንድሕር ዘይሰሚሮም ከ ንዘለኣለም ክሰምር ኣለና እንዳበልና ክነብር መሕፀሪ መንገዲ የብሉን ድዩ? እወ፣ እሞ፣ ናብኡ እንደ ጠቓልል፣ እቲ ምኽንያታት፣ ንኣሽቱ ወሽሓት ምኽንያት ክኾን ይኽእል እዩ። እቲ ቀንዲ ግን ናይ ስልጣን ሕቶ እዩ። ናይ ስልጣን ክብል ከለና፣ ኣነ ስልጣን ክመጽእ ወይ ናጽነት ዘይኮነሲ፣ እታ ውድበይ ንሳ ክትመርሕ ኣለዋ። እታ ውድበይ፣ ኩልኽን ናብታ ውድበይ መጺኹም ምሳይ ጠርንፉ እምበር፣ ኣነ ናብኹም ኣይጥርነፍን እየ። ንስኻትኩም ዝሓሳብ እንተተሰማሚዕኩም፣ ምሳኹም ይሰማማዕን እየ። ነዚ ሓሳብ ናተናይ ክትቅበሎ ኣለኩም። እዛ ንባዕሉ ናይ ስልጣን ሕቶ እዩ። ንኣይ፣ ንኣና፣ ወይ ንውድበይ ወይ ከዓ ንኣይ፣ ክጥርነፈሎ ዝብል ብዘይካ እዚ ዋላ ሓንቲ ምኽንያት ኣይነበሮን። ዝሓለፈ ኩሉ እዚ ናይ ውድባት ምፍንጫላት፣ ውድባት ምምቓላት፣ ሓደ ሓደ ግዜ ብሓንቲ ቃል፣ ኣነ ንስኻ ንዛረብ ከለና ሲ ሓንቲ ቃል ንሕሪ ሰሚዐ፣ ሓንቲ ወርድ ሲ ብኣ ጥራሕ ከማን ዝፈላለዩሉ ግዜያት እውን ነይሩ እዩ። ብሓንቲ ወርድ ምኽንያታት ገለ ማለት ትርጉም ምሃብ። ንኣብነት ሓደ ካብ ኣውፅእካ ሲ ሓደ ግዜ ዝተገብረ ሲ ናይ ኢትዮጵያ ዝተገብረ ኣኼባ ሲ እቲ ዝተዓወተ፣ ሽፍታ ነይሩ ኢሉ ስለ ዝተዛረበ፣ ቆርዮስ፣ እቲ ሙሉእ ሓድነት ተፈሲሉ። ይበለ ይበል መዓስ ኮይኑ እቲ ሕቶ? ሕቶ ሲ ኣነ ስለ ዝፀረፍኩኻ ናዝ ወይ ከዓ ንስኻ ስለ ዝፀረፍካኒ ሲ ወይ፣ ሕማቕ ስለ ዝዛረብኩ ብኡ መሰረት ክንፈላለ ኣለና ማለት እዩ። ሃገር ደረጃ ዝኣክል ነገር። ስለዚ እንታይ ክብለካ ኢለ፣ ዋላ ብቓል እዮም ዝበኣሱ ነይሮም። ብቓ ሓንቲ ወርድ ካይተረፈ። ግደፎ ናይ ሓሳብ። ስለዚ ዋላ ሓንቲ ናይ ስልጣን ሕቶ ዘይኮይኑ፣ ዋላ ሓንቲ ምኽንያት ዘይብሉ። ስልጣን ማለት ከዓ፣ ከምዛ ዝበልኩኻ፣ ስራሕ ናይ ውልቀ ሰብ ዘይኮነስ፣ ዋላ ንውድበይ፣ ኣብ ክንደይ መንበር ዝሓለፈ ግዜ ቀረባ ግዜ ሕጂ ተባኢሶም ንሰምዕ፣ ኖ፣ ናህና ክንዲ መንበር ክህሉ ኣለዎ፣ ናህና ክንዲ ኣባላት ክህሉ ኣለዎ፣ ክንዲ መንበር ክወሃበና ኣለዎ፣ ክንዲ ዘሎ 19 ኣባላት ገለ ተሳቲፎም ኣይተሳቲፎም ወላ ሓንቲ ትርጉም የብሉን። ስለዚ እንታይ እየ ዝብለካ ዘለኹ፣ ናይ ስልጣን ሕቶ እዩ። ዋላ እቲ ስምረት ዝበሃል ኣብ ሜዳ ኤርትራ ከለና ዝነበረ እንተሪኢኻዮ፣ ዋ፣ እቲ ህዝብን ሰራዊትን እኮ ስምረት ገይሩ እኮ እዩ ነይሩ። ስምረት ክብል ከሎ እኮ ስምረት ገይሩ ነይሩ። ክትግበር ኣይከኣለን፣ ምክንያቱ እቶም መራሕቲ ናይ ክልተ ውድባት ክገብርዎ ኣይከኣሉ። ፐርየድ። እቲ ህዝቢ ግን ሰሚሩ እኮ እዩ ነይሩ። ስምረት ክብል ከሎ ሲ ኣይተገብረን፣ ናብ ስምረት ኣይበጻሕናን እምበር፣ ህዝብን ሰራዊትን ስምረት ክብል ከሎ፣ ታቦቱ ከይተረፈ ሒዙ እንድዩ ህዝቢ ዝወጽእ ነይሩ። እወ፣ ብሕልፊ ኣብ 74 ተራእዩ፣ ኣብ 74 ኣብ ናይ ወኪዛግር። የስ፣ እሞ እቲ ሰራዊት እውን ተጋዳላይ ብምሉኡ እውን ነዚ ስምረት ይድግፎ ነይሩ። እቶም መራሕቲ ስለ ዘይደገፍዎ ግን ክኾን ኣይከኣለን። ብሓሳብ፣ ስለዚ እንታይ ማለት እዩ? እቲ ሓሳብ ህዝቢ ኤርትራ ሲ ነቲ ስምረት እውን ገይርዎ እዩ ነይሩ ብሓሳብ። ብተግባር ክገብሮ ኣይከኣሉን። ስለምንታይ? ንኡ ዝዕንቅፉ ነገራት ስለ ዝነበሩ ማለት እዩ፣ መራሕቲ ስለ ዝነበሩ ማለት እዩ። ሕጂ ኸኣ ነዚ ስምረት እዚ፣ ነዚ ናይ ሓድነት እዚ ክግበር ከኣ ብዙሕ ነገራት ገለ ይግበር ከኣ ንሪኦ ኣለኻ፣ ንሪኦ ኣለና ማለት እዩ። ስለዚ፣ እቲ ኩሉ ፍልልያ ወላ ይሃሉ፣ ግን እዚ ናይ ሓባር ደንበ፣ ናይ ሓባር መንግስቲ፣ ናይ ሓባር ናይ ፍትሒ መንግስቲ ኣብ ደገ ክግበር ዘይምኽንያት ግን ዋላ ሓንቲ ነገር የለን። ግን ክኸውን ዘይከኣለ፣ እዚ ዝብለካ ዘለኹ፣ ምክንያቱ ባዕላዊ ዝኾነ ኣተሓሳስባታት ውድበይ ዘበለቶ፣ ኣነ ዝበልክዎ፣ ንኣይ ስምዑና ኣምጽኡ እንተዘይኮይኑ፣ ዋላ ሓንቲ ካልእ ምክንያት ነገር የለን። ከምኡ ኢልካ ተፈላሊኻ ከኣ ዋላ ሓንቲ ዝግበር ነገር የለን። ስለዚ፣ ውድባት መዓት ውድባት ነይረን እየን፣ መዓት ህዝባውያን ማሕበራት ኣለዋ፣ ውልቀ ሰባት ክንደይ ይቃለሱ ኣለዉ፣ ክንደይ ይግበር ኣሎ፣ ብውልቀ ሰብ ይግበር ኣሎ። ግን በብወገኑ ፋሕ ኢሉ ግን ሓንቲ ነገር ክኾን ኣይክእልን እዩ። እዚ ምዃኑ እንድሕር ፈሊጥና ግን ናይ ሓባር ደንበ ክንገብር ኢና። ከም ዝበልኩኻ ኣነ ጥራሕ ነቲ ቃልሲ ጥራሕ መንግስቲ ምቅያር ጥራሕ ኣይኮነን። ከም ሕብረተሰብ ክንነብር ባህልና ልምድና ቅጽል እንተ ደኣ ኮይኑ፣ ኣብ ደገ ኸኣ ፈቲና ጸሊእና ኣብ ደገ ንነብር ኣለና፣ ደቅና ኣብ ደገ ይነብሩ ኣለዉ፣ ምንባርና ኣይተረፈናን። እቲ ማሕበረሰብ ናይ ኤርትራ ከማን ኣብ ደገ ኮይኑ ሓባር እንተ ደኣ ደንበ፣ ናይ ሓባር መንግስቲ እንተልይዎ፣ ናይ ሓባር ደንበ እንተልይዎ፣ ንቐጻልነት ታሪኹን ባህሉን ልምዱን ከማን ክቕጽል እዩ። እንተዘይኮይኑ ግን፣ ጥራሕ ነቲ ቃልሲ ምቕያር ጥራሕ ዘይኮነሲ፣ ዋላ ከም ሕብረተሰብ እውን ጠፊእና ኢና፣ ንጠፍእ ኢና ኸኣ። ናብኡ ኸኣ ኢና ገጽና ንኸድ ዘለና። ስለዚ ኦኬ። ብዝኾነ መልክዕ ጥራሕ ነቲ ቃልሲ ምቕያር ጥራሕ ዘይኮነ፣ ነቲ ስርዓት ምቕያር ዘይኮነ፣ ስርዓት ኤርትራ ምቕያር ዘይኮነስ፣ ከም ሕብረተሰብ ክንቅጽል ከማን ኣይንኽእልን ኢና። ከምዞም ኦኬ። ጸለምቲ ኣብዛ ዓዲ ዘለዉ ኣሕዋትና፣ ባህሎምን ዓዶም ዘይፈልጡ እዮም ዘለዉ፣ ከምኡ ኮይና ክንጠፍእ ኢና። ታንክ ዩ ያዕቆባይ። ከምዚ እውን ክንሪኦ ኣለና። ታንክ ዩ። ኣብ ላይን ዘለኻ መን ክብል? ኣነ ዳዊት እየ። መርሓባ ዳዊት። መርሓባ፣ እንኳዕ ደሓን መጻኻና። ታንክ ዩ። ሓጎስ ንኹሉ ደላይ ፍትሒ፣ ንኹሉ ኤርትራዊ፣ መን ብዘየገድስ። ታንክ ዩ። ተሓጒስና ኩላህና። ጽቡቕ። ኣሕና። ኣነስ ርእይቶይ ኣብዛ ክትዛረቡላ ዝጸናሕኩም ንእሽተይ ምክንብ እየ። ጽቡቕ። ከምዚ ዳዊት ኣስገዶም ዲኻ? ዳዊት ኣስገዶም። ኦኬ። 4 ሚልዮን ዶላር ማን። ኦኬ። እወ፣ እቲ ኩልኹም፣ እቲ ክልቴኹም ዘዘራረብኩሞ ኩሉ ኣገዳሲ ኮይኑ፣ ንሕና ክንፈልጦ ዘለና እንታይ መስለካ፣ ኣብዛ ሰዓት እዚኣ ሲ፣ እዛ ሃገር እዚኣ ንሕና ጠሪሽና ክንውክላ፣ እቲ ህዝቢ፣ ብህዝቢ ዝመጸት ሃገር፣ ብህዝቢ ዝመጸ ልዕላውነት ኣብ ኢድና የለን። ኣብ ኢድና የለን። ኣብ ሰዓት እዚ ንሕና ውክልናና ከነረጋግጽ ሓንሳእ እሞ ዳዊት። ኣረ። ኣብ ላይን የእትየካ ኣለኹ፣ ተጸበ ስጋዕ ዳዊት ዝውድእ፣ ፕሊስ። ደሓር ኣጥፍኣያ እታ ሚዩት ግበራ እታ ኮምፒውተርካ። ኢኮ ገብር ኣሎ። መን? ኣነ? ኖ፣ ናተይ? እዚ ሕጂ ዘእተዎ ሰብ። ቀጽል ዳዊት። እወ፣ ንሕና ኣብዚ ሰዓት እዚ ሲ ባታ ኢና ተሪፍና ዘለና ማለት ሲ፣ ሃገርና ክንውክል ኣይንኽእል፣ ገለ ኣይንኽእል። ከምቲ ዕቑባይ ዝበሎ ድማ ሃገራዊ ሓይሊ ብህጹጽ ክንገብር ክንክእል ኣለና፣ ምስዚ ዘንጸላልወና ዘሎ ኩነታት። እዚ ንምግባር ድማ ውድባት ይኹን ኩሉ ተቓለስቲ እዚ ፋሕ ኢሉ ዘሎ እንታይ እየ ዝብል፣ ቀዳምነቶም ዘይምልላይ ጥራሕ እዩ። ቀዳምነትካ እንድሕር ኣለሊኻ፣ መጀመርያ ቀዳምነትና ሃገርና እዩ። ሃገርና ምውሓስ እዩ። ነዚ ንክንገብር ድማ ስምረት ኣይኮነን ዘድልየና ኣብዚ ሰዓት እዚ። ንዓና ዘድልየና ሓደ ሃገራዊ ዴሞክራሲያዊ ስሙር ግንባር እዩ ዘድልየና። ናይ ህዝቢ ሓይሊ፣ ብህዝቢ ዝውከል። እዚ ክኸውን ከሎ ኩለን እተን ውድባት ይኹና ኩለን እተን እንታይ ዝበሃላ ቀዳምነተን ቅድም ከለልያ ኣለወን። ቀዳምነተን ኣላልየን ሃገረን ምስ ኣድሓና፣ ሃገረን ምስ ኣውሓሳ ጥራሕ እየን እቲ ኩሉ ክህሉ ዝኽእል ዝምባልያዊ ወላ ፖለቲካዊ ኣረኣእያ ንደሓር እዩ። ካልኣዊ ሃገረን ምስ ዓቀባ ኣብ ሃገር ዝለ ዘሎ ቅዋምን ገለመለን ደውላ እንታይ ይበሃል ምስ ኮነ ሽዑ እዩ ንሳተን ብግቡእ ክወዳደር ዝኽእላ። ኦኬ። ሕጂ ግን ኣብኣ ሓንሳእ ጠጠው በል እሞ ዳዊት፣ ኣእትየካ ዘለኹ ብዝላይ መን ክብል? መርሓባ ናዝ መዓሸ። መዓሸ ሰላም። ሰምዖ ኣለኻ ናይ ዑቕባይ ዝዛረቦ ዘሎ፣ ዳዊት ዝዛረቦ ዘሎ። ዮነ ምን ግን ከም ዲስካሽን ክንገብራ ትሕወሳ ዶ ብኣ ከላ? ወላሂ ኣነ እቲ ናይ ቀደም ሪዋይንድ ዝገበርካዮ እንዲ መሲልኒ ኣብ ኮምፒውተር ናይ ቀደም እዩ ዝድገም ዘሎ። ሕጂ ኣነ ቅድሚ ናብኣ ምሕዋሰይ፣ ነዛ ሎማዓንቲ በዓል ኪኪ ጸጋይ ዕልልልልል እንዳበላ ስለ ዘይቅበለኻ ሓጻር ዋዛን ቁም ነገርን ኣለሃኒ። ሕራይ እሞ እምበኣር ተጸበዮ ቁሩብተይ ንዳዊት። ባበነ። ዳዊት፣ go ahead። እወ፣ ኣነ ሕጽራ እዘን ውድባት እዚኣተን ቀዳምነተን ኣላልየን ኣብዚ ሰዓት እዚ መን ብዘየገድስ ኣብ ሓደ ክመጻ ኣለወን። ኣብ ሓደ መጺአን ድማኒ ከም ሓይሊ ቅዋም ኮይነን፣ ከም ሓይሊ ዕማም ኮይነን ንህዝበን ኣለዓዒለን ሓደ ጥርኑፍ ዝኾነ ሃገራዊ ሓይሊ ክምስርታ ክኽእላ ኣለወን። እዚ እንተ ደኣ ዘይገይረን ግን ኣበየን ክወዳደራ ፖለቲካዊ ስልጣን ዝደልይኦ ዘለዋ፣ ኣበየን ክተግበራ ዝኽእላ፣ ሃገር እንድሕር ዘየድሓና፣ ሃገር እንድሕር ዘየውሓሳ ኣበየን ክጥቀማሉ? ኣብዚኣ ግን ዳዊት ነብስኻ ነጻ ተውጽእ ኣለኻ። እስኻ ሓደ ካብቶም ተጋደልቲ ዝንቀሳቐሱ ዘለዉ ኢኻ። ኣብ ክንዲ ዘየድሓና ንሕና ዘይትብል። እወ፣ ንሕና ክብል፣ ሶሪ፣ ሶሪ። ንሕና ኩላህና ሲ ኣብዚታት ክንኣቱ ኣለና። ኣነ እውን ካብኡ ዝወጽእ ኣይኮንኩን። ብሓፈሽኡ ኣነ ከም ርእይቶ ክብል እንተ ደኣ ኮይኑ፣ ህዝቢ ኤርትራ ገዛእ ርእሱ ሲ ኣብ ሃገርነት፣ ሃገርነት እንታይ ምዃኑ፣ ሃገር ምዃኑ ኣይፈለጠን፣ ክፈልጥ ኣይከኣለን። ከም መግዛእቲ ናብ መግዛእቲ፣ ካብ መግዛእቲ ናብ መግዛእቲ። እዛ ብቕልጽሙ ዘምጽኣ ሃገር እውን ብገነኡ ብንግህኡ ከየስተማቐራ ከሎ ተኾሊፋ ማለት እዩ። ኦኬ። እንተ ብሕመቕና፣ እንተ ብንታይ ባልና ተኾሊፋ። ሃገር ዝበሃል ገና ኣነ ከም ርእይቶይ ካባይ ጀሚርካ ገና ኣብ ብሄራዊ ቃልሲ ደኣ እምበሪ ገና ኣብ ሃገርነት ዝኣተና ኮይኑ ኣይስምዓንን። ካብቲ ዝነበርናዮ ኣብ ገድሊ ይኹን ዋላ ሕጂ ይኹን። ሕራይ፣ ስለዚ ብመደምደምትኡ ሲ ክንሰምር ኣለና። ሓደ ሃገራዊ ዝኾነ መምርሒ ክህልወና ኣሎ ኢኻ ትብል ዘለኻ። ስሙር ግንባር። ስሙር ግንባር። ኦኬ። ኩለን ነናተን ዝምባሌአተን ክብርታተን ኣብ ጁበአን ኣጽኒሐን ንኻልኣዊ ኣጽኒሐን፣ ሕጂ ግን ሃገር ንምድሓን ኩሉ መን ብዘየገድስ፣ ኩሉ ወዲ ሃገር ኣብ ሃገር ኣገዳስነት ዘለዎ፣ ንህዝቢ ክሓቁፍ፣ ንህዝቢ ነጻነት ከምጽእ ዝኽእል፣ ኩሉ ሕጂ ኣብ ሓደ ስሙር ግንባር ኮይኑ፣ ሓደ ጥርኑፍ ሃገራዊ ሓይሊ ይመስርት። ንሕና ነቲ 99.8 ዘድመጽናዮ ድምጺ ንዕኡ ከነውሕሶ ኣለና። ሕጂ ኣብዚ ሰዓት እዚ ኦኬ። ነቲ ዘጸላልወና ዘሎ ኩነታት ኣብ ሓደጋ። Thank you፣ ዳዊት። ተመሊስካ እቶ፣ ምኽንያቱ እዛ ጉዳይ እዚኣ መሊስካ ከልዕላ እንዴ። ተመሊስካ እቶ ስምዓና። ኦኬ ዳዊት። ወዲ ሰሎሙን ጅግና። መርሓባ ናዝ። ከመይ ኣለኻ? ወላሂ ደሓን ኢና። ኮይስ፣ ኮይስ፣ ኮይስ። ጽቡቕ ድምጽኻ ስምዓኒ፣ ክንሰምዕ። ዕሙቕ ዝበለ ኣይኮነን፣ ግን ነቲ ሓሊፍና ዝቐነየ እቲ ናይ 20 ዓመት ጉዕዞኻ ከኣ ቁሩብ ሃይላይት ጌርናስ፣ እንኳዕ ተመለስካ ናይ ሓጎስ ዓይነት እዩ። እቲ ሕጂ እንታይ ኢለ እየ ክዛረብ ኢለ ክሓስብ ጸኒሐስ፣ ካብዚ ከምዚኣ ገይረ ዘየቕርባ ኢለ። ዋ፣ ክትምልኣሉ ኢኻ፣ ካብዚ ዳዊት ክዛረቦ ዝጸንሐ እውን። ድሕሪኡ ቀጽላ። ናብኡ ክንኣቱ ኢና። ሕራይ። መርሓባ፣ መርሓባ ናዝ፣ ኣሰናይ ተመለስካ። ን20 ዓመት ድምጺ ኤርትራ ኣጋዊሕካ፣ ብኡ ንብኡ ምጥፋእ ከይመረጽካ። መስሪትካ ንይጋባእ ንይኣክል እውን ከፊልካላ ሞባእ። ጸዊዕካዮም በብደራ ንደረስቲ ኣይረሳዕናዮን ምስ መምህር ዘርኡ ክዝቲ፣ መመዘክርና ከነቐርብ ውዕለና በብሓንቲ። ናይ ስውእ መልኣከ ተኽለ ቦኽሪላ ሓወልቲ ምስ ተኸለ፣ ታሪኽ ጅግና ክነብር ብማንም ከይፈንቀለ። ቀጽል። ኦኬ። ናይ ስውእ መልኣከ ተኽለ ቦኽሪላ ሓወልቲ ምስ ተኸለ፣ ታሪኽ ጅግና ክነብር ብማንም ከይፍንቀለ። ሬድዮኻ ተዓጂባ ብፈዳይን ሕድራይ ነቲ ውዕሎ ብዕምቆት ክትንትን፣ መምህር ኣብርሃም ኣሚነ ከስፍሖ፣ ዑቕባይ ተስፋይ ናይ ዕሳባት ክመርሖ። ተወልደ ወዲ ዓላ ዓንተር ካብ ስዑድያ ኣብ ራድዮኻ ክመክር፣ ትዝ ይብለኒ ዓብደልማልክ ክጽንበር። ካብ ኣዳል ተበጊሱ ክሳብ ደንከል፣ ካብ መረብ ክሳብ ሰሜን ሳሕል፣ ብኹሉ መኣዝን ህዝብና ብተስፋ ክዕልል፣ ውዕሎ ሰራዊት ሓርነት እወ ንኸይብለል። ኣቶ ካሕሳይ ንስደተኛታት ክሕግዝ፣ ዘይሕለል ጻዕሩ ክውሕዝ፣ ሬድዮኻ ተቃልሖ መኣዝኑ ክሕዝ። ከማል ከውግዕ ናይ ደንከልያ፣ ውሻጠ ኣስመራ ክስእላ ምሳኽርያ። ሰመረ ክገልሆ ድብያ ቀይሕ ባሕሪ፣ ናይ ለይቲ ኣይገደፈ ናይ ቀትሪ፣ ዕረ እንዳጠዓመና ክንሰምዖ፣ ናይ ዑመር መሓመድ ሓመዱ ክበልዖ፣ ንዑመር መሓመድ ሓመዱ ክበልዖ፣ መስዋእቲ ወዲ ሮመዳን ንሰራዊትና ዘንብዖ። ትዝ ይብለኒ ተኽለ ካሊፎርንያ ንኣርካን ብዘይማይ ክትላጽያ፣ ሓይለ ኣብ ክጠፍኣና ጀብሃ ድዩ ሻዕብያ? ሃየ በሉ ተቐልቀሉ ሰብ ስዑድያ፣ ኣሜሪካ፣ ኣውሮጳ ኣርክቡ ብጉያ፣ ድምፂ ኤርትራ ከም ቀደማ ክትጅምር እያ። እወ፣ ድምፂ ኤርትራ ከም ቀደማ ክትጅምር እያ። Thank you፣ ናዝ። ኣይ፣ thank you፣ thank you፣ ወዲ ሰሎሙን ጅግና። ሰሎሙን ደኣ ጅግና ወሊድ እንዲ ወኻርያ ንብለካ ነበርና ሬድዋና። ስምዓኒ፣ ኣብዚ ሕጂ፣ እዚ የቐንየልና መጀመርያ ንኩልኹም ነዚ ከም ዝኣመሰለ፣ ፖም ክትገብሩለይ እኳ ጽበ ነበርኩም፣ ብጣዕሚ ኣመስግኖ። ዝኾነ ኮይኑ ድምፂ ኤርትራ ኣብቲ ስሩዕ መደቡ፣ ዝመጽእ ዘሎ ሰንበት ክጅምር ምዃኑ እቲ መእተዊ ገሊጸ ነይረ። ናይ ሎሚ ናይ 2 ሰዓት እዩ ዘለና። ሓንቲ ካብተን ተባዓት ደቂ ኣንስትዮ፣ ወይዘሮ ኣበባ መድህን ትበሃል፣ ደራሲት ናይ መጽሓፍ ኣብ ርእሲኣ ዝወረደ ብደንካሊ ኣብ ዓሰብ ማእሰርትን ግፍዕን ብመንግስቲ ደርጊ፣ እታ መጽሓፍ ኦልሬዲ ክትሽየጥ ተቐሪባ ኣላ፣ ወፂኣ ኣላ እውን መስለኒ። ንሰንበት ከነቕርባ ኢና፣ ስሩዕ ሰዓትና ብ3 ሰዓት ማለት እዩ። ኣብታ ዓንተወይ ክገልጸልኩም ከለኹ ብዛዕባ እዛ ኣርባዕተ ሃገራት ዓድታት ናይ ኣርባዕተ ኣስመራ ሃዳሙ ዝነበራ ብሓንሳእ ሰሚረን ይኣክል ኢለን ተቓለሳ። ነታ ቃል ይኣክል ትብል ዘምጽኣ እተን ደቂ ኣንስትዮ እየን። ኣማኑኤል ዳዋ ኣይኮነን ሕጂ ምጽእዎ። ንሳተን እተን ደቂ ኣንስትዮ ይኣክል ደጊም ኢለን ድግድገን ዓጢቐን ተዋጊኤን ንጸላኢ ካብ ዓደን ከም ዝርሕቕ ገይረንኦ። እዚኣ ክዝክርዋ እደሊ ማለት እዩ። እታ ቃል ካብ ደቂ ኣንስትዮና፣ እቶም ብርቱዓት ደቂ ኣንስትዮና ዝመጸት ምዃና እዩ። ኦኬ፣ እተይካ ዘለኹ ጽቤኻ ሰሎሙን ወዲ ማዕሾ፣ ማዕሾ ወዲ ሰሎሙን ስጋዕ ዝውድእ ጸበየኒ። ሕጂ፣ እንታይ እየ ክብለካ ደልየ ወዲ ሸዓተ፣ እዚ ኩሉ ዋላ ንጋባእ ኮይኑ፣ ለተኣስቶ ኮይኑ፣ ይኣክል ኮይኑ፣ ኩላና ተሳቲፍና እንዲና፣ ኩላና ልቁብ ነናህና ዝከኣለና ጌርና ኢና። ግን ኣብቲ መጨረሻ ክንበጽሕ ከለና ንኩላና ተመሊሱ ፋሕ ይብለና። እዛ ፋሕ ይብለና ዘላ ምኽንያት ንፈልጣ ዲና ወይስ ኣይንፈልጣን? እንተፈሊጥና ረጊጽና ንሓልፍ ኣለና ማለት እዩ። ምኽንያቱ መናውሒ ናይቲ ዘሎ ስርዓት ኮይንና ኢና ተሪፍና እምበር ተቃወምቲ ኮይንና ኣይኮናን። ሕጂ ሌጂቲሜት ዘይብሉ ተቃውሞ ኢና ንቃወም ዘለና። ሕጂ ብኸመይ ትሪኣ ንስኻ ሰሎሙን፣ መዓሾ? ወላሂ ጽቡቕ ሕቶ እንድዩ። ብዛዕባ እታ ይኣክል ከም ቃል፣ ምስ ትግርኛ እንድያ ተፈጢራ። ይኣክል ኣብ ገጠራት፣ ብለካሲ ዳርጋ መኻይፍ፣ ንዝኾነ ብለካ ያ። ይኣኽለና፣ ዝኾነ ዕማም ክዓሙ ጸኒሖም ንኺድ ይኣኽለና ትብል። ድሕሪ ኣብቲ ፖለቲካዊ ሰለሞን ትሕዝቶኣ ከቋርጸካ፣ ግን ሓንሳ ከቋርጸካ። ድሕሪ ይኣክል ዘረባ የለን። ቃልሲ እያ። ይኣክል ቃል ኣይኮነትን። It's an atomic bomb። ደቂ ኣንስትዮና እኮ ይኣክል እየን ከይደንስ ድግጫን ተዋጊኤን እኮ እያ ሃገረን ታእሽ መምፅኤን። ይኣክል ብፅሑፍ፣ ይኣክል ብዘረባ ዋላ ሓንቲ ትርጉም ክህበና ኣይክእልን እዩ። ኦኬ፣ I got you። ሕጂ ንምንታይ? ኦኬ፣ ሕጂ ተረዲእኒ። ይኣክል እንድሕር ኢልና ስኒ፣ ከምቲ ደቂ ኣንስትዮና ኣብቲ ግዜ እቲ ብትሪ እታ ቃል ኣብ መዓላኣ ንኽትውዕል ነቶም ሰብኡት ደሪኸን ገለ ንኽገብሩ፣ ክጽመዱ፣ ከበርክቱ ዝገበርኦም፣ እዚ ይኣክል እውን ልክዕ በቲ እሰን ዘበገሰኦ መንፈስ እዩ ተበጊሱ ነይሩ። ሓቂ። እቲ ይኣክል ግን፣ እዚ ናይ ሕጂ ናይ ይኣክል ናህና ግን፣ ከምቲ ዝፈልጦ ንጋባእ እያ ይኣክል ኢላ። ንጋባእ እያ ንኽኣክል ይኣክል። እታ ሞባእ ኣንቢርካ ዝበልኩኻ ስኒ ይጋባእ እዩ። ን3 ዓመት ሙሉእ ኣብ ራዲኻ ተጋቢኡ፣ ከተማታት ተበገሳ፣ ኣብ ከተማታት ዲስካስን ጀሚርና፣ እንታይ ኢኽን ትደልያ ዘለኽን፣ እዚ ኩሉ። ኣብ መወዳእታ ኸዓ እቲ ወዲ፣ ከም ትጋባእ ገይርዋ፣ ቦታ ናይተን ደቂ ኣንስትዮ ሒዙ ንበሎ። እወ። ሰማዒ ረኺቡ፣ ኩላህና ኸዓ ከምቲ ዝዝክሮ፣ ናይ ካናዳ ዋይድ ሸውዓተ ከተማታት ጀሚርና፣ ንዋሽንግተን ዲሲ ክንተሓጋገዞም ኣብቶም ሽማግለ ተሓዊስና፣ ኤቭሪቲንግ። እንታይ ደኣ ወረዶ? ብመጠን እቲ ቃል ነቲ ርዝነቱ ከነተግብሮ ዘይምኽኣልና ግን፣ ዝክር ኢኻ፣ እቲ ናይ ዋሽንግተን ዲሲ እዩ እቲ መርዚ ነዚሕዎ ክነግረካ። እቶም 15 ሽማግለ ነቲ ናይ ዋሽንግተን ዲሲ ዝተሰባሰቡ ኣብ መወዳእታ ተባኢሶም እንከለዉ እዩ ዋሽንግተን ዲሲ ተበጺሑ። ዝክር ኢኻ፣ ንፍናን ጓልና ዘጓነፋ፣ ንዓይ ተኪኣ ፍናን ኣብኡ ምስ ኣተወት ዘጓነፋ ገዲፋቶም ክትወጽእ። ኣብኡ ኣለኹ እንድያ ኣነ፣ ኣብ ዋሽንግተን ዲሲ። ኖ፣ ኖ፣ ቅድሚ ዋሽንግተን ዲሲ። እዚ ኣባና ኢኻ ትብል ዘለኻ፣ እዚ ኣባና እዩ ኣብ ሬድዮ። ኖ፣ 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 ኖ። እቶም 15 ሰባት ኣብ ዋሽንግተን ዲሲ ህዝቢ ንኽእከብ ዝጎስጎሱ 15 ሰባት ዝቖመ ሽማግለ ነይራ። ኦራይት። ሰለስተ ኣርባዕተ ኣዋልድ ዘለዋኣ፣ ዝተረፉ ኸዓ ደቂ ተባዕትዮ ማለት እዩ። ሕጂ ቅድሚ ናብ ዋሽንግተን ዲሲ ምብጻሕና ግን ኪኖት ስፒከር መን ይኹን ኦረዲ እታ ሽማግለ ተባኢሳ እያ ክነግረካ። ኦራይት። ሕጂ እቲ ሽማግለ፣ ሓደ ካብቶም ኣባላት ሽማግለ፣ እታ ሽማግለ ንሕና ምስ ኣልገስና ካልጋሪ ምስ ወጻና ኣብ ክንዲ 15 ሰብ 14 ሰብ ይተርፉ እሞኒ፣ እቶም 14 ሰብ መን ይምጻእ ድምጺ ምስ ተገበረ ሸውዓተ ብሸውዓተ ታይ ይኾኑ። ሸውዓተ ንሓዊ ድሩዕ ዝብሉ፣ ሸውዓተ ከዓኒ ንኣምባሳደር፣ ፕሮፌሰር ዶክተር ዓንደ ብርሃን ዓንደ ዝብሉ። ብርሃን፣ እወ። ሕጂ ካብቶም ሓደ ንሓዊ ድሩዕ ዘድመጸ ሳብስቴን ምስ ገበረ፣ ናይ ዓንደ ብርሃን ዝለዓለ ድምጺ ምስ ረኸበ፣ ዓንደ ብርሃን ክመጽእ ደብዳቤ ተጻሒፍዎ ክንሱ፣ ነቲ ደብዳቤ ከም ዝሰሓብ ዝገበረ ሰብ ኣለዎ። ኣብ ናቱ ፌስቡክ ወጺኡ ከዓኒ፣ ዓንደ ብርሃን ዶ ኪኖት ስፒከር ክኾነልኩም ትደልዩስ ዋላ ሰንጋል? ሕጂ እቶም መምበርስ ናቱ፣ እቶም ፍሬንድስ ናቱ እዮም ዘድምጹ ማለት እዩ። እወ። እቲ እንተኣሽሙ ኮይኑ፣ ድሕሪኡ ብደገ ከኣ እንታይ ጎስጓሳት ተኻይዱ? ዓንደ ብርሃን ተመጺኡ ዋሽንግተን ዲሲ ደም ብደም ክንገብራ ኢና ኢሎም ዝፍክሩ ሓደ ክልተ ተጋደልቲ ናይ ህዝባዊ ግንባር ዝነበሩ ከኣ ኣይተሳእኑን ማለት እዩ። ኦረዲ እቲ ዋሽንግተን ዲሲ ቅድሚ ንስኹም ምምጻእኩም ንዋሽንግተን ዲሲ፣ ጥጅእ ምፍንጫል ነይርዎ እዩ። ሓቂ። That's it። ካብኡ እታ ይኣክል፣ ናይ ይኣክል ስራሕ ክትሰርሕ ኣይትኽእልን እያ እንድሕር ተጋማሚዕኻ። እቲ ምትእምማን ሽዑ ተሃሪሙ፣ እቲ ዘይምጽዋር ሽዑ ተሃሪሙ፣ እቲ ንበዓል ዓንደ ብርሃንን ንበዓል መንሽሙን ከምጽእ ዝነበሮ ተበቲኑ ተሪፉ። You know፣ እንጂ ኣይናህኩም እጃም እውን ነብር ኸውን ይብኡ። ኦኬ። ድሕሪኡ ማለት እየ። ኣይትውጻእ፣ ኣብዚኣ ጽናሕ። ካይወጻእኹ ከለኹ ሕጂ ስለምንታይ ኢና ግን ንይኣክል ኢልና ተበጊስና፣ እቲ ኩሉ ዝተበገሰ ዝከረካ ተኮይኑ ክነግረካ ናዝ እቲ ንሕና እቶም ሸውዓተ ከተማታት ናይ ካናዳ ገና ተን 12 ከይበጻሕና ከለና ኣብዚ ናህካ ራድዮ። ሰላም፣ ሰላም፣ ናዝ፣ ናዝ። መርሓባ፣ መርሓባ። ሓንሳእ ትጸበ ሓደ ሰብ ቅድሜኻ ኣሎ፣ ድሕሪ ሰሎሙን። ጽን ኢልካ ስማዕ። ሕራይ። ሕራይ። ኣብታ ራድዮ ኣነ ስግኣት ኣለኒ፣ ነዚ ጎነጽ እዚ ስለ ዝከታተሎ ዝነበርኩ፣ ኣነ ስግኣት ኣለኒ፣ እዚ ይኣክል ኢሉ ሆ ዝብል ዘሎ ሓመድ ሓፋሽ ዓፍራ ካይከውን ኢለ፣ እታ ብጸይትና ናይ ቫንኩቨር ኣፍካ ከልቢሽነሉ ክትብለኒ ሓሲባ ነይራ፣ ነታ ከልቢሽነሉ ጠውያታ። ብኻልእ ጋል ተኪኣ። ኣነ ሕጂ እንታይ ክብለካ ደልየ፣ እንድሕር እቲ ሞመንቱም ኣይተጠቐምናሉን፣ ያ። ብሰንኪ ዓቕምና ኣይተጠቐምናሉን፣ ብሰንኪ ሓደ ጉጅለ ክዕብልሎ ምድላይ። ኦኬ። እሱ ኸዓ ናብ ዘይምትእምማን ኣብፂሕና፣ ብኡ ንብኡ ኸዓ ናብ ካልእ ቦታ ኣትዩ፣ ንህዝብን ሰራዊትን ነቲ ሳይለንት ማጆሪቲን ልቡ ዝምልሕ ተግባራት ኣይገበርናን። ሓፋሽ ህዝቢ ተደይ ስዒብካ ድማኒ ማይ ኢኻ ትዓሙኽ። ሕጂ ኣብዚኣ ጠው በል እሞ ወይ ትወፅእ ወይ ትፀንሕ፣ ብኸመይ ክዕረ ይከኣል ዝብል ሕቶ ክትመፅእ እያ። ወፂኻ ዶ ትኣቱ ወይ ትፀንሕ? ሹር፣ ሕረ፣ ሕረ። ከውፃእካ? ኣውፃእኒ። ኦኬ፣ ኣብ ላይን ዘለኹም ክልተ ኣለኹም፣ ቀዳማይ መን ክብል? ሰላም ናዝ፣ ኣነ ዮሃንስ እየ ካብ ፊኒሽ ማለትኩም። ጆን፣ እሞ ሃቦ ደሓን ሃቦ። ኦኬ፣ ጆን ኪድ በል። ሕራይ፣ thank you very much። ካብ መንጎ ጉዳይ ውፅእ ኢለ ዝዛረብ ዘለኹ። ደሓን፣ ነጊርካኒ እንዲኻ። መጀመርታ ናዝ እንቋዕ ዳግማይ ተመለስካና። Thank you። እዚ ናትካ ዘይነፅፍ ሓይሊ ብጣዕሚ ንኹሉ ዘቕኒ እዩ። ኣምላኽ ዕድመን ጥዕናን ይሃብካ። ኣሜን፣ ንኹላህና። ብዙሓት ተጣሪዖም ነይሮም እዮም። ብሓቂ ጠፊእኻና፣ ናዝ መኣስ ዝምለስ ኢሎም፣ ግን እታ ዓመት ካይመለስካ ተመሊስካ። ስለዚ መበል 23 ዓመት በቃ ሕጂ ኸዓ ቀፂልካያ ኣለኻ። ናይ ብሓቂ ዝነውሐ ዕድመ ኣብ ሬድዮ ሾው ከምዚ ኣይተረኣየን። ንኹሎም ሰማዕቲ ኸዓ፣ ነቶም ኩሎም ቅድሚ ሕጂ ንፈልጦም ዝመፁ ዝነበሩ፣ ብሕጂ ዝመፁ፣ ሕጂ ዘለዉ ዝለዓለ ሰላምታይ ምስ ናዝ ኮይነ ስኒትና.com የመሓላልፈልኩም። እዛ ዓመት እዚኣ ናይ ብሓቂ ዓመት ምትሕቑቋፍ ትኮነልና። እዋ። ኩልና ኤርትራውያን ዋላ እውን እቶም ኣብቲ ህግደፍ ኣለና ዝብሉ ኩልና ንፍትሒ ሃረር ንብል ከም ዘለና እቲ ልበይ ወይ ከዓ ባዕሉ ይነግረኒ ኣሎ እቲ ናይ ውሽጠይ። ምኽንያቱ እቲ ብዓድና ዘሎ ኩነታት ንኹላህና ንጹር ስለ ዝኾነ፣ ህዝቢ ኤርትራ ናይ ብሓቂ ንናጽነትን ንፍትሕን ንራህዋን ከም ድላዩ ኣትዩ ከም ድላዩ ክወጽእ፣ ሓረስታይ ናብ ማሕረሱ፣ ተማሃራይ ናብ ትምህርቱ፣ ነጋዳይ ናብ ንግዱ ከም ድላዩ ንኽዋፈር ኢልና ኢና ተቓሊስና። ብጾትና ዝተዋእና ምእንቲ እዚ እዩ። ሕድሪ ሰኪሞምና፣ ንሕና ከዓኒ ናቶም መብጽዓ ኣብ ዝባንና ተሰኪምና ንኸይድ ኣለና። እሞ በዚ ኣጋጣሚ እዚ ኣነ ኩሉ ግዜ እንታይ እየ ክብል ዝደሊ፣ ክንዕሺ የብልናን ኤርትራውያን። ብፍላይ እዚ ኣብ መንጎ ደለይቲ ፍትሒ ኣብ ሓድሕድካ ዝግበር ምንቋስ፣ ምቅንጻል ደው ክብል ኣለዎ። ኩሉ ነቲ ዝረሓቐ ከነቕርብ ክንክእል ኣለና። ምኽንያቱ እቲ ስርዓት ኣነ ጥራይ እየ እዛ ዓዲ ዝብሕታ፣ ንዓይ ተመሳሲልኩም እንተ ደኣ ኸይድኩም ኣብዛ ዓዲ ትኣትዉ ትወፁ፣ እንድሕር ምሳይ ዘይተመሳሲልኩም ግን ሰፈር የብልኩምን ኢሉ ኩላህና ኣውፂእና ደቅናን ደቂ ደቅናን ኣብ ምንታይ ከም ዝወደቑ ንፈልጥ ኢና ማለት እዩ። ሓቂ። ሕጂ ኸኣ እቶም ደለይቲ ፍትሒ ኣብ ስደት ዘለና ኩላህና ነቲ ዝረሓቐ ከነቕርብ፣ ዋላ እውን ነቶም ምስቲ ስርዓት ዘለዉ እዛ ዓዲ ሲ ኣይፋልኩምን፣ ንኩላህና ንህዝቢ ኤርትራ ትምልከት እያ። ዘይከፈለ ዘይገበረ የለን። ስለዚ ንዑ ደኣ ሓቢርና ከም ኤርትራውያን ንንበራ። እቲ ሓቢርና ንኸይንነብር ዝገብረና ዘሎ ስርዓት ከኣኒ ሓቢርና ዓገብ ንበሎ፣ ንእለዮ፣ ንቡር ነምጽእ። ህዝቢ ኤርትራ ሕጂ ዲሞክራሲ ገለ ኣይኮነን ዝናፍቕ ዘሎ፣ እንታይ ደኣ ንቡር፣ እቲ ንቡር ክንገብር ማለት እዩ። ሓቂ። ከም ዓለምና። ካብኡ እቲ ናይ ዲሞክራሲ ዶ ናይ ካልእ ዝበሃል ቀስ ኢልና ከነርክበሉ ኢና። ሕጂ ግን ቅንጺ ዓይንና ዘንፍረልና ክህሉ የብሉን። ኩላህና ብማዕረ ዝገዝኣና ሓደ ሕጊ፣ እቲ ዘቆምናዮ ቅዋም ይኹን ካልእ ሕጂ ዝመጽእ እንተሎ እውን ህዝቢ ኤርትራ ዝደለዮ እሱ ደኣ ክገዝኣና ኣለዎ እምበር ሰብ ክገዝኣና የብሉን። ስለዚ ኣብዚ በጃኹም ኣሚንና እቶም ኣብ ደገ ዘለና ብፍላይ ንህዝቢ ኤርትራ ልቡ ዝመልስ ናይ ሓድሕድ ምፍቕቓር ሓባራዊ ቃልሲ ንኽንገብር ኩላህና ዋላ ነቲ ዝተባላሸወ ዘሎ ብሃናጺ ኣገባብ ናብ ንቡር ክንመልሶ ከነዕርዮ ደኣ ክንጽዕር ኣለና እምበር ከምዚ ስለ ዝገበረ ክቕንጸል ኣለዎ፣ ክርሕቕ ኣለዎ፣ እዚ ዓዲ ኣየእትወናን እዩ። እዚኣ ክብል ዝደሊ፣ ቅድመይ ዝነበርኩም እንታይ ተዛሪብኩም ኣይሰማዕኩን። ደሓን። ሕጂ፣ ክቡራት ሰማዕትና፣ ለበዋ እያ። እዚ ሕጂ ትሰምዕዎ ዘለኹም ሰፊሕ ምዕዶ ካብ ሓርበኛ ዮሃንስ ጸጋይ በርሀ ይበሃል። ዮሃንስ ጸጋይ በርሀ ስኒትና.com ዝብል መስሪቱ ብሓንሳብ ብሓባር ኢደይን ኢድካን ኢልና ካብ ንቃለስ ኣነን ንሱን ድሮ 10 ዓመት ኮይኑ። ዮሃንስ ጸጋይ በርሀ ሓደ ካብቶም ሓያላት ተቓለስቲ ምስ በዓልቲ ቤቱ ኢለን ናይ ህዝባዊ ግንባር ዝነበረ እዩ፣ ኣካለ ጽጉም እዩ። ንዓና ንኹላህና እዞም ኣካለ ዘይጸገምና ወይ ዝጸገሙ ዓቢ ኤግዘምፕለሪ እዩ። ምስዚ ኩሉ ሕማማቱን ሰንከልከል እንዳበለ ብሓደ እግሩን ስጋዕ ሕጂ ነቲ ቃልሲ ይቃለስ ኣሎ። ልክዕ ከም ተስፋይ ተኽለዝጊ ኣብ ዓራት ኮይኑ ዝቃለስ ዘሎ፣ ሓርነት ከይረኣኹሲ ኣይመውትን ኢሉ ኣብይዋ እዩ። ንምዝራብ ከማን ኣይክእልን እዩ ተስፋይ ተኽለዝጊ። ዎክ ክገብር ኣይክእልን እዩ። ኣብ ዓራት ኮይኑ እዩ ዝንቀሳቐስ። ይሄ ደኣ ተበልካ ክጸንሕ ስጋዕ ሓርነት ዝብል። ዮሃንስ ጸጋይ በርሀ ከዓ እቲ ሓርነት ክሪኣሲ ዓቢ ባህጊ ስለ ዘለዎ በቲ ዝኽእሎ ናይ ሜድያ መጠን ዓቢ ውግእ ዓቢ ቃልሲ የካይድ ኣሎ እሞ ጽን ኢልና ንስማዖ። ኣይ፣ ታንክ ዩ፣ ዮሃንስ። ታንክ ዩ፣ ታንክ ዩ ናዚ ሓወይ፣ ንኹሎም ብጣዕሚ እየ ዝፈትወኩም፣ ዘፍቅረኩም፣ ኩልኹም ሰማዕቲ ኤርትራውያን። እዛ ዓመት እዚኣ ዓመት ምትሕቑቓፍና ይግበራ። የቐነለይ ዕድል ዝሃብኩምኒ ኸኣ። ኦልራይት። ሕጂ ካብቲ ውራይ ውፅእ ኢለ እየ ዝዛረበኩም ዘለኹ፣ የቐነለይ። ታንክ ዩ። ባይ። ቻው። ኣብርሃም፣ እንዶ ተቃዋሚ ኢኻ ሕጂ? ተትረን ዘለኻ ናይ ስቴል ዮር ቮይስ። መን ክብል፣ መን ክብል? ሓንሳእ፣ ሓንሳእ፣ ሓንሳእ። መን ኢኻ? ጎረቤት ዮሃንስ ጸጋይ ሃይለ ወልደ። ሃይለኣብ ፈሊጠ ኣለኹ። ነዚ ሓውና ሽምካ እንዶ ንገረኒ በጃኻ። ኣነ ሃይለ ወልዱ ወዲ ኣንግሽ እብለካ። ኦ፣ ብዓቢኻ። ሕራይ፣ በል ነዚ ሃይለኣብ ኣሎ ቅድሜኻ፣ ጽበዮ ዶ? ያ፣ ያ፣ ያ። ኖ፣ ኖ፣ ያ፣ ያ፣ ኖ ፕሮብለም። ኦይ፣ ኣውፂኤዮ ብጌጋ። ኦኬ፣ ቀጽል ወዲ ኣንግሽ ክድውል እዩ። ሃይለኣብ። ከይተባእሰና። ምሳይ ዝበኣስ ሕጂ ፈሊጠ ዘውፃእ ኾንሲ። ካፖ የማናይ ኢደይ እኮ እዩ። ያ፣ ኣይ፣ ኖ። ከመይ ኣለኻ? ኦኬ፣ መፂኡ እሱ እዩ ዝኸውን። መፂኡ እዩ ዝኸውን። ጽናሕ፣ ሃይለኣብ ዲኻ? ኣውፂኻ እኒኦ። ሃይለ ወልዱ ኣውፂእካ። የብልኻ። ኦኬ፣ ሃይለ ወዲ ኣንግሽ ጽናሕና ሓንሳእ። ኣትዩ ኣሎ ሃይለኣብ። That's good. Go ahead፣ ካፖ። እንታይ ኢላ ኣውፂኻ እንዳ? እምቧ፣ ትገርም እኮ እዩ። ያ፣ ኤኒወይ፣ ደሓን፣ ኣነስ ሰላም ክብል ኣትየ፣ እንኳዕ ደሓን ተመለስካ። ምስቶም ተጣፊእና ዝነበርና ከዓ ተራኽበና። ሓንቲ ግን፣ ኣይ ቲንክ፣ መዓሸ ሰሎሞን ተዛሪቡ ነይሩ መስለኒ፣ ዋላ ግጥሚ ድዩ ዋላ ገለ ሂቡካ ነይሩ። ከይደናገር ሲ፣ ኣብ ጀብሃ ከም ዝነበርኩ ጥራይ ክፈልጥ፣ እቲ ካልእ ማልእ ሃለውለው እንተገደፎ ሓይሽ። እታ ሓንቲ ንኩላህና ተራኽበና ኤርትራ ኣብኣ ጥራይ ክንረግጽ፣ እዚ ዶ እቲ ዶ ምባል ሲ ኣድላይ ኣይኮነን ንክብሎ ኢለ እየ። ኦራይት፣ ጽቡቕ። ዝተረፈ እንቋዕ ደሓን ተመለስካ። እቶም ተጣፊእና ዝነበርና ከዓ ተራኽበና ኣለኻ ማለት እዩ። ሓይለ ኣብ፣ ሓይለ ኣብ፣ ሓይለ ኣብ ዝበሃል ሰብ ትሪእዎ ዘለኹም እዚ ተኸኽ እንዲ ዘብለኒ፣ ክንዲ ተኸኽ ዘብለኒ ከዓ ኣብኡ እየ ዝፈትዎ። ምኽንያቱ የማናይ ኢደይ እዩ ነዛ ሬድዮ ብዙሕ ዝተሓባበራ እዩ ቴክኒካሊ። ስለዚ፣ ተጋዳላይ ሓርነት ምንባሩ ኩሉ ሰብ ዝፈልጦ እዩ። ኣብዚ ሰዓት እዚ ግን ወዲ ሰብ ኣብ ዝደለዮ ክኣቱ ይኽእል እዩ። እንታይ ደኣ እቲ ዝኣምነሉ እምነት ብትኽክል ኣሚኑ እንተ ደኣ ምስቲ ሓደ ዲስካስ ዝገብር ኮይኑ መፍትሒ ክንረኽበሉ ንኽእል ኢና። እንተ ደኣ እዚ ጀብሃ እዩ፣ እዚ ኸዓ፣ ሻዕብያ እዩ፣ ክዛረብ ኣይደልን እየ። ቀደም እኳ ናይ ሻዕብያ እዩ እዚ ነይሩ፣ ከይትዛረብ ምስ ጀብሃ ትብሉ እምበር ጀብሃ ኣይኮነትን ነይራ። ዝኾነ ኮይኑ እዚ ነገራት እዚ እንድሕር ሒዝና ኸይድና ግን ነዚ ዘለና ሽግር ከነቃልሎ ኣይንኽእልን ኢና። ከምዚ ክብሎ ዝጸንሐ ሓንቲ ኤርትራ እያ። ንኩላና ተራኽበና ሓንቲ ሃገር እያ። ደቂ ሓደ ዓዲ፣ ደቂ ሓደ መሬት ኢና። ንሕና ከራኽበና ዝኽእል እታ ናይ ሃገር ጉዳይ እያ፣ ንሳ ኸዓ እታ ናይ ሓርነት ቃልሲ እያ። ምእንቲ እዚ ሲ፣ ዋላ እውን፣ ወቐሳ እንተኾይና ከዓኒ ሃናጺ ዝኾነ ወቐሳ ክውቀስ ኣለዎ ወዲ ሰብ። ኣይ ታንክ ዩ ሓይለኣብ። Sure, no problem. All right. ፎሎው ክንገብረካ ኢና። Okay, thank you. ወዲ ኣንጌሽ ከመይ ትኸውን? ጽቡቕ ኣለኹ። ናብ ከመይ ኣለኻ? ጥዕናኻ ደሓን ዲኻ? ደሓን እየ። እዚ ሓድሽ ፕራይም ሚኒስተር ከመይ ዓድኹም? ተዋዕደ ኣለኹ። እ? ኣለኹ። ፕራይም ሚኒስተር ናይ ዝዓድና ፍርቂ እንዲና። ኣነ ኩሉ ግዜ ብዛዕባ እታ ኤርትራ ስለ ንሓስብ ገለገሊኡ ኣይስምዓናን እዩ። Alright, alright. እቲ ክገርመካ እቲ 30 ዓመት ዝያዳ ልዕሊ ዓዲ እንግሊዝ ከይደ ኣለኹ። ዓዲ እንግሊዝ ዓድኻ ድዩ እንዶ መጀመርያ ሕቶ ክመጸኒ ንሳ ኤርትራ እያ ትመጸኒ ነው። ኣብቲ ኤርትራ ዝነበርክዎ፣ ኣብ ዓዲ እንግሊዝ ዝነበርክዎ በዝሕ። ኩላህና። ኤርትራ ደይ ብቆልዑትና ኢና ገዲፍናያ። ሓቂ እዩ። ብዝኾነ ይኹን፣ እቲ ናይ ቁልዕና እቲ መሰረት እውን ዝርሳዕ ኣይኮነን። እቲ ብቐንዱ መደወሊየይ እንኳዕ ብደሓን ተመለስካ። ኣይ፣ thank you። ቦታ ቃልሲ፣ ደሃይ ቃልሲ፣ ብስራት ቃልሲ፣ ስለ ዝነበረ ኩሉ ግዜ ዝድነቕ እዩ። ብዝኾነ ይኹን ባላንስ ናይ ምሕላው ዋላ ከምዚ ሓይለኣብ ክብሎ ዝጸንሐ፣ ናባኻ ገድፎ፣ ልቦናኻ ዓቢ እዩ፣ ሰፍሕ። ደሃይ ሓይለኣብ ሰሚዐ፣ ምስማዐይ ደስ እናበለኒ እዩ። ንባዕሉ ማዕሾ ሰለሙን እውን ክሰምዖ ጸኒሐ። ኣብ ኢፒዲፒ ንነዊሕ ዓመታት ብሓደ ዝተቓለስና ኢና። ኢፒዲፒ ናይ ህዝባዊ ግንባርን ተጋድሎ ሓርነት ኤርትራን ዝሓወሰ እዩ። ናይ ሓደ ውድብ ኣይኮነን፣ ብሓደ ኢና ንጓዓዞ ነርና። ንኹሉ ክብረት ኣለና ነቲ ዝሓለፈ ቃልሲ። ኦኬ። ኣብ ርእሲኡ ኸዓ እቲ ብቐንዱ ሕጂ እውን ደሃዩ ክሰምዕ ጸኒሐ ሓውና፣ ዮሃንስ ጸጋይ፣ ከምቲ ትፈልጦ እስኻ ዘለኻዮ ሓይለኣብ እውን ዘለዎ ኩልና እዞም ኣብዚ ዝነበርና እቲ ናይ ሓርበኛታት ማሕበር ዝበሃል ተኺልና ክንንቀሳቐስ ከለና፣ ብዘይቀልዓለም ናይ ስኒትና ጥራሕ ዘይኮነ፣ ስኒትና.com፣ ስኒትና፣ ኩሉ ዮሃንስ ዝገብሮ ሓደ እግሩ ጥራሕ ኣይኮነን ዮሃንስ፣ ገርመካ። ክልተ እግሩ እዩ ደየለ። ግን እሱን በዓልቲ ቤቱን ደቁን ተኣምራት ዝሰርሑ ዘለዉ እዮም። ኤኒወይ፣ ከምዚ ዝኣመሰለ ዓቕምን ከምዚ ዝኣመሰለ ሓቦን ኒሕን ቃልስን እናሃለወ፣ ቃልስና ንድሕሪት ክብል ከሎ ከማን ኣዝዩ ዘተሓሳስበካ እዩ። ኣይ ያ። ቲንክ እቲ ገለ መላግቦታት ኣብ መንጎ ጎዲሉ ከም ዘሎ ብዘይቀልዓለም ርዳእና ብኣንቺ መንቺ ንነብር ስለ ዘለና። ብዝኾነ ይኹን፣ እሱ እናበልኩ ድምፅኻ ክሰምዕ ደስ እናበለኒ እዩ። Welcome back. Thank you. ሆፕ ንዓድና ሒዝካና ትኣቱ ብዝቐልጠፈ። ኣብ ዝኾነ ይኹን ከዓ ከምቲ ቀደመይ ተኣዛዛይ ዝሓወይ። Alright. ክድውለልካ እየ ኣብቲ ሊስታ ንኻና ኣለኻ መዓስ ከም ዝኾነ ይፈልጥ እምበር ናትካ ታሪኽ ብዓብዩ የገድሰና እዩ። ስጋዕ ሕጂ ኣይዳህሰስናዮን ዘለና። ኣብ ኩዕሶ ገጸይ ከይወስደካ፣ ኣነ ናይ ኣስመራ ዝያዳ ናይ ኩዕሶ ገጸይ እየ። ኦኬ፣ ከምኡ እሞ ኩዕሶ ተይለካ ኣብ ሓማሴን ክትብለኒ ኢኻ። Definitely። ማለት ኣብ ንሕና ቲፎዞ ቴሌ ኢና ነርና ርኢኻ። ኣብቶም ተጠባበቕቲ ተጻዊተ እንደ 2 ዓመት፣ ዳሕራይ ኣዲስ ኣበባ ገጸይ ከይደ እምበር። ኦኬ። ኦራይት። ኣነሲ ኣብተን ኣናእሽቱ ድሬ ቺ፣ ቺፖሊኒ ቺ ከላ ምስ ቺፖሊኒ ተጻዊተ ነይረ። ቺፖሊኒ ገለ መለ። ካብኡ ኣይሓለፍኩን። ኣብኡ ቁሩብ እየ ተጻዊተ፣ ካብኡ ሓለፍኩ። ስሬቺ ተጻዊተ 1 ዓመት ኣብኡ ምስ ረኣዩኒ፣ ከይዶም ኣብታ ጋንታ ከዓ ኣብ ሬስቶራንት ናይ ኣቦይ ትበልዕ ስለ ዝነበረ፣ ወድኻ ኩዕሶ ጻወት እዩ ንደልዮ ኣለና ምስ በሉኒ፣ በቦይ ኣቢሉ እዩ ጠለብ መጺኒ። ዋው። ትብለለኻ እሞ ፈቓደኛ ዲኻ ተባሂለ፣ ፍትን ኢለ። መጀመርያ ናብታ ሜዳ ኣትየ ልምምድ ነይሩ ሲ፣ ተቑምጣ ገለ በለ ሰም ኣብቲ ሬስቶራንት ተርእዩኒ ነው፣ ኣብቲ ካሳ ናይ ኣቦይ። እታ ገዛኹም እኮ ናቶም እያ ነይራ። ምስ ረኣየኒ ፓቸ እዩ፣ "እንታይ ክገብር ደኣ መጺኡ እዚ?" ኢሉ። ሕጂ እታ ኩዕሶ ሲ ኮረር ኣቢሉ ሰይዱለ። እታ ዝሰደለይ ከዓ ተቋጻጺረ ምስ መለስክሉ፣ "ኦ፣ እዛ ቆልዓ ትኽእል እያ እባ።" እምበር ኣብቲ ኩዕሶ እየ ሓደ፣ ብፍላይ ኣቦይ ዳኛ ስለ ዝነበረ ኣልቢትሮ ነይሩ፣ ካብቶም ጀመርቲ እዩ ኣቦይ። እወ፣ እፈልጥ እየ። ስለዚ ካብ ራስ ኣሉላ ጀሚረ ሲ ኣብቲ ኩዕሶ እየ ዓብየ ንባዕለይ። ኦኬ። ኢንጆይ ከዓ ገይረ። ምስታ ካላሽን ከነተሓሕዛ ኢና። Right. ኦኬ፣ thank you, thank you, ዳንጌሽ። Anyway, welcome back. Welcome back. Thank you. ድምፅኻ ደስ ዝሰምዕ ደስ Thank you. ዝብለና ኢና። ንኹሎም ብጾትና ኣሕዋትና ኣብ ፈቐድኡ ሃልዮም። ኤርትራ ሰሳላ ጅግንነትን ቃልስን ናይ ህዝቢ ኤርትራ ነጻ ዝወፀት ሃገር እያ። ማንም ኣይውንናን እዩ፣ ማንም ከዓ ናተይ ናይ በይነይ ኣይብላን እዩ። ውፅኢት ሰብ መስዋእቲ እያ ኤርትራ። Thank you. Thank you. ሓደ ካብዚ መልእኽቲ ዝህቡና ዘለዉ ሓራ እንተ ደኣ ኤርትራ ክትወፅእ ኮይና ብዘረባ፣ ብጽሑፍ፣ ብምቁያቕ ኣይኮነትን መጺኣ። ነጻነት ናይ ኤርትራ ተሰዊኡ ደም ኣፍሲሱ ህዝቢ ምጽእዎ። ኣብ ሓርነት እውን ክንፈርሕ የብልናን። ከምዚ ሕጂ፣ ነብሰይ ጣዕመኒ ጨኒቑና ኣይኮነ፣ ሽዑ ጽጋብ ነይሩ እዩ፣ ንበልዕ ንሰቲ ነርና ኢና። ግን ናይ ሃገር ዝዓበየ ጉዳይ እዩ ዝኾነ ንኹሉ ጠንጢና ንሃገርና ክነገልግል ኢና ዝኸድና። ክንደይ ምሁራት፣ ክንደይ ሓካይም፣ ክንደይ ፍረድቲ፣ ክንደይ ደያኙ፣ ክንደይ ፍሉጣት ሰባት ነቲ ሜዳ ተሓዊሶሞ እዮም። ጠምዮም ድዮም? ጸሚኦም ድዮም? ኣይኮኑን። ግን ብዘይ ሃገር ክብረት ከም ዘየለ ስለ ዝፈልጡ፣ ሃገር ንምምጻእ ኩሉ ኢደ ኢደ ኢሉ እንድዩ። ሕጂ ኸዓ ንሓርነት ኢደ ኢደ ክንብል ኣለና እያ ዘላ እታ መሰጅ። Thank you ወዲ ዳንጌሽ። Thank you, thank you. Thank you. That's a nice message. እሱ እዩ ከዓ ክኸውን ዝግብኦ። ኣብ ጓል ነገር ውስልካ ምባኣስ ትርጉም የብሉን። የብሉን። እሺ፣ ሕራይ፣ ሕራይ። Alright, ቻው። Thank you. ያ። ኣብ ላይን ዘለኻ መን ክብል ኣጸብየካ ስባይከ፣ thank you. ኣነ ከማል እየ። ኦ፣ ኣህለን ከማል። ኣህለን። ከመይ? ከመይ ኣለኻ? ከመይ ትኸውን? እንቋዕ ድማ ብደሓን ተመለስካና። ዘረባ Thank you. ልሚድካ ልሚድካ ኣብ ጎልጎል ገዲፍካና ኸይድካ። ደሓን እዩ። ከማል ኣንበሳ ኣብ ጎልጎል ትግደፍ ኣይኮንካን። ብዝኾነ ነቶም ኩሎም ብጾትና ዝኹሉ ኣብ ቀቅድመይ ከዛረቡ ዝጸንሑ፣ ዝሰምዑ ዘለዉ ሰማዕቲ ኩላቶም እንቋዕ ልብኹም ሓጎሰኩም። እንቋዕ ድምፂ ሬድዮ ኤርትራ መሊሻ ህያው ኮይና ክትእክበና ከኣለት ክብሎም ፈቱ። Thank you. ሕጂ ግን፣ ኣብ ክንዲ ዕድል ሂብካና ከለኻስ ኣብ ክንዲ ብካልእ፣ ንወፅእ ሲ ኣብታ ቀዳመይቲ ተታሒዛ ዝነበረት ኣርእስቲ? ኣርእስቲ ኣብኣ ምዝራብ መሪፀ ኣለኹ። ጽቡቅ ገበርካ። ሃየ። ሕጂ ግን ኣብዚኣ ድማ ንዮሃንስ ጸጋይ በቲ ዝገብሮ ምትሕብባራትን ድኻማትን ዘለዎ ብዙሕ ስራሓት ከመስግኖ ይፈቱ። ድምፂ እውን ሰሚዐ እየ ጸኒሐ። እወ። ከምኡ ኩሎም ሃይለ ወልዱ እውን ሰሚዐ እየ ጸኒሐ። ኩሎም ሰላም ኩሎም ይፈቱ። ሕጂ ኣብቲ ናይ ሽግርና ክንምለስ፣ ኤርትራ ኣብ ሰዓት እዚ ካባና እንታይ ትደሊ? ኣብኡ እንተተዛረብና፣ ኣብኡ ክዛረብ እየ መሪፀ ዘለኹ። ጽቡቅ። ምኽንያቱ፣ ካብ ሓደ ሓደጋ ወፂኻ ናብ ካልእ ሓደጋ እያ ትኣቱ እታ ዓዲ። ብፍላይ እዚ ሕጂ በፂሕናዮ ዘለና ኩነታት ከዓ ኣዝዩ ዘፍርሕ እዩ። ወላ እኳ እታ ሃገር ካብ ወራራት ድሒና፣ መስዋእትታት ተኸፊሉ፣ መውጋእትታት ተኸፊሉሉ፣ ስውኣትናን ውጉኣትናን ነኽብሮም ኢና። ንሃገር ንምክልኻል ኢሎም እዮም ዝገበርዎ። ሃገሮም ከዓ ካብ ወራር ኣድሒኖም እዮም። ግን ሕጂ ብቲ ድሕሪኡ ዝቕፅል ሲ እንታይ ክመፅኣ ይኽእል ነዚኣ ሃገር እዚኣ ኢልካ ከማን ቁሩብ ምጥማት ከድልየና እዩ። ሕጂ እቲ ወራራት ኣይዓርፍን እዩ። ከምቲ ዝበልናዮ ግሎባል እንዳኾነ፣ ዓለም ለኻዊ እንዳኾነ እዩ ዝኸይድ ዘሎ። ብኡ እዩ ድማ ካብ ዓቕምና ንላዕሊ ዝኸውን። እተን ሓያላት ሃገራት ስለ ዝጓየያሉ ዘለዋ ብኡ ካብ ዓቕምና ንላዕሊ ዝኸውን። ግን ንሕና ከመይ ጌርና ክንፅበዮ ኣለና ወይ እንታይ ኢና ክነበርክት ዘለና ኣብዚ? ስለምንታይ ኢና ዘይበቃዕና ዘለና እንድሕር ኢልካ ግን ነጥብታት ኣሎ። ንምሳሌ ሓደ ካብቲ ዝጥቀስ ዝነበረ እቲ ናይ ስልጣንን ኣንነትን እዩ። እዚ ካብ ኤርትራውያን ኣይዓረፈን ኣሎ። ስልጣን ዝደልዩ ኣለዉ፣ ኣንነት ዘለዎም ኣለዉ፣ ኣነባ ወይ ንሕናባ ዝብሉ። እዚ ዓቢ ፀገም ኮይኑና ዘሎ እዩ። እቲ ካልኣይ ከዓ ህግደፍን ህዝባዊ ወያነ ሓርነት ትግራይን ሰሊኾም ኣብዚ ናይ ተቃውሞታት ኣትዮም ብዙሕ ሓደጋታት ይገብሩ እዮም። ከመይ? ሓደ እቲ ህግደፍ ነቲ ህዝቢ ብኡ ዘሎ ዝምሕር ኣይኮነን፣ ነቲ ተቃውሞ ድማ ድምሕሮ ኣይኮነን። ብስልትታት እንዳኣተወ የድምዕ እዩ። ሓደ ካብቲ ዕንቅፋት ዝገብር ከዓ እዚ ናይ ህግደፍ ስለያዊ ስራሓት ኣብ ውሽጢ ተቃውሞታት ኣቲኻ ናይ ምስራሕ ሓደ እዩ። ካልኣዩ እቲ ናይ ወያነ ሓርነት ትግራይ ክንድግፈኩም ወይ ክንሕግዘኩም እንዳበሉ ኣብ ውሽጢ ተቃውሞታት ኣትዮም ዝፈጥርዎ ፍልልያት እሱ ከዓ ካልኣይ ሓደጋ ኮነና ኣሎ። ኣብ ርእሲ እቲ ስልጣንን ኣንነትን ምድላይ። ሳልሳይ እቲ ዝቃወም ዘሎ ሓይሊ ናይ ፀጥታ ትካላት የብሉን። ናይ ፀጥታ ትካላት ስለ ዘይብሉ ብዕምቆት እቲ ስርዓት እንታይ እዩ ዝኣልም ዘሎ ወይ እንታይ እዩ ዝሓስብ ዘሎ ኣቐዲሞም ፈሊጦም ክበርዕንዎ ኣይኽእሉን እዮም ዘለዉ። ምክንያቱ ትካል ናይ ፀጥታ ስለ ዘይብሎም። ሕጂ እዚ እንድሕር ርኢኻዮ ኣብ ይኣክል ኣጋጢሙ ዘሎ ንሱ እዩ። ንይኣክል ኣብ ክልተ ገሚዕዎ ዘሎ እቲ ምስ ወያነ ኮይንና ብፅምዶ ክንሰርሕ ኢና ዝብል። እወ፣ ሰዓት ኣምሊቖማ ነይሮም። ሕጂ ግን ኣርምዋ መስሉ። ክትእረም እያ፣ ግን ገና ኣብ ቃልሲ እዮም ዘለዉ ኣብ ውሽጦም። ስለዚ እዚ ካብ መን ዝመፀ እዩ? ካብ ብሰንኪ ወያነ ዝመፅእ ዘሎ እዩ። ስለዚ እዚ ኣሎ። ሆፕፉሊ እዚ ናይ ህዝቢ ምትእኻብ፣ ናይ ህዝቢ ቃልሲ ናይ ገለ ስለ ዝኾነ ፅቡቕ እዩ። ግን ከዓ ገለ ነገር ክውሰኾ ትርኢ ኢኻ። እቲ ናይ ሰሜን ኣሜሪካ ወኪል ዘሎ ልኡል ዘውደ ሕጂ ብቀዳማይ ኣብ ሓደ ኢንተርቪው ወፂኡ እንታይ ይብል ነይሩ? 36,000 ስውኣት፣ ሰማንያን ገለን ሽሕ ውጉኣት ኮይኖም ኣለዉ ኢሉ ክሳብ 90,000 ዝኣክል ፀብፃባት ይህብ ነይሩ እቲ ኢንተርቪው። ኤርትራውያን እዮም እዚኦም ኩሎም ኣብቲ ኩናት ናይ ትግራይ ድዩ ዝዛረብ ዘሎ? ኣብቲ ኩናት ናይ ትግራይ 36 ስውኣት ኣለዉ ይብለካ ኣሎ። 36,000 ስውኣት ስጋብ 80 ውጉኣት ገይሩ ስጋብ 90,000 ኣብፂሕዎም። ወንቲ ብኡ ዘቕርብ ዝነበረ ከማን ሓቲትዎ ማለት እንታይ ጭብጥታት ኣለካ እዩ ኢልዎ። ሓቂ እዩ፣ እዚ ምስጢራት እዚ ብቐሊሉ ካብ ህግደፍ ክወፅእ ዝኽእል ኣይኮነን። ግን ወላ እውን 90,000 ይሃልዉ፣ ሕጂ ንህዝቢ ኤርትራ ክትነግሮ ኸ ብደይ ጭብጢ ንህዝቢ ኤርትራ ምንጋሩ ቁኑዕ ድዩ? ንይኣክል ከ እንታይ ይሕግዞ? ወላ ሓንቲ። ስለዚ እዚታት ኣሎ። ስለዚ እቲ ከምዚ ዝኣመሰለ ኩነታት እንዳተፈጥረ እቲ ምሕያል ናይቲ ተቃውሞታት ኣይትሪኦሉን ኢኻ። እቲ ናይ ውድባት ዳርጋ ከምዚ ነቲ ቃልሲ ኣፅኒሖሞ፣ ኣፅኒሐንኦ እየን እተን ውድባት ክሳብ ሕጂ ብዝገበራ ገይረን ከም ዝወተምኖ ዝበሎ እዩ። ወላ ብዙሕ እንተዘይሰርሓስ ትርኤን ከይፈትሓ ኣፅኒሐናልና እየን ምባል ፅቡቕ እዩ። ግን ካብ ሕጂ ንንዮ ከምዚ ናይ ህዝባዊ ቃልስታት ጌርካ ጥራሕ ኢኻ ክትዓሞ ትኽእል ነቲ ቃልሲ እምበሪ ብውድባት ጌርካ ዝዕመም ኣይኮነን። ምክንያቱ 30 ዓመት እውን ተፈቲኑ እዩ። ስለዚ ሕጂ ኣብዚ ኣሎ። ሕጂ ድማ ኣብ ኤርትራ ከዓ ሓድሽ ምትእትታው ከዓ ትርኢ። ሕጂ ናይ ራሽያ ናይ ወፃኢ ጉዳያት ኣብኡ ቀኒ መፂኡ፣ ቅድሚኡ እውን፣ ኤርትራ ወላ ኢሳያስ ወሎ ምስ ቻይና ገለ ስምምዓት ገይሮም፣ እዚ ኩሉ እኮ ነታ ዓዲ ኣብ ዓይኒ እዩ ዘእትዋ ዘሎ። እዚ ጥራሕ ኣይኮነን፣ ወላ እውን ኢትዮጵያ እውን ተስግኣካ እያ። እንድሕር ሽግራታ ፈቲሓ ሓድነታ ኣረጋጊጻሲ እንታይ ክገብር ዓዲ ፈረንሳን ዓዲ ገለን እንዳኸደ ብረታት ሓዊሱ ኣሎ። እወ። ፕራይም ሚኒስተር ከኣ እዚ ከኣ ኣሎ። ሕጂ ነዚ ኩሉ ሰጊርናዮ ኣለና። እዚ ክሳብ ሕጂ፣ ካብ ሕጂ ንኔ ክንሰግሮ ንኽእል ዲና ነዝመጽእ እቲ ሕቶ። ስለዚ ኣብዚ ቅሩብነት ክህልወና ኣለዎ። ናይ ግድን እዩ። እቲ ዘሎ ምስሓባት ገለ ካብ ባህርያት እዩ ዝመጽእ፣ ጽቡቕ ኣለኻ። ገለ ግን፣ ብደገ ዝመጽእ ዘሎ እዩ። ክሳብ፣ ናይ በዓል ኣሜሪካ ምትእትታው ክህሉ እዩ። ሕጂ ከኣ ናይ ራሻ ምትእትታው ይረአ ኣሎ። እዚ እንዳሰሓሓቦ፣ እንዳሰሓሓቦ ነቲ ናትና ናይ ተቃውሞ ቃልስታት እንዳዳኸሞ እዩ ዝኸይድ። ሓቂ፣ ንሱ ከኣ እቲ ዘሎ ስርዓት ከኣ እኮ እዚ ዝደሊ። ስለዚ ንሕና እቲኦም ኤርትራውያን፣ ኤርትራ ክትድሕን ኣለዋ፣ ኤርትራ ጥራይ ልኡላውነት፣ ኤርትራ ልኡላዊት እያ፣ ኤርትራ ልኡላዊት እያ፣ ኤርትራ ልኡላዊት እያ ማለት ኣየድሕናን እዩ ንኤርትራ። ክትውረር ትኽእል እያ። ኤግዛክትሊ። እንታይ ተሪፍዋ ሕጂ ዳርጋ? ተኣሊምዋ እውን ነይሩ እዩ። ሕጂ ተሰኒዑላ፣ ተሰሪሑላ ነይሩ እዩ ክትውረር። ኣስመራ ክንኣቱ ኢና፣ ሕቖኦም ክንሰብሮም ኢና ዶ፣ ገለ መለታት ዶ ክንደይ ብሓደ ክልተ ዘይኮነስ መዓት ዋጭዋጫት ዝነበሮ እዩ። ስለዚ ነዚ እዮም እቶም ኤርትራውያን ክንሪኦ ዘለና። ከመይ ጌርና ኢና ነዚኣ ልኡላውነት እዚኣ ክንከላኸለላ ንኽእል? ሕጂ ዝተሰውአ ተወጊኡ ኣሎ፣ ተወግአ ተወጊኡ ኣሎ፣ ዝተሰውአ ተሰዊኡ ኣሎ። ብሕጂ ገለ ነገር ምስ ዝመጽእ ከ ቁሩባት ዲና ብኸምኡ ክንምልስ? ቁሩባት ኣይኮንናን እዮም። ኣብታ ስምረት ትብል ቃል እዮም ኮለል ክብሉ ዝውዕሉ ዘለዉ። እታ ዕንቅፋት ትኸውን ዘላ እታ ስምረት ትበሃል እያ ሓደ። ካልኣይቲ ኸኣ ሌጂቲማሲ ንምልባስ። ኣብዚ ሰዓት እዚ እዞም ናህና ተቃወምቲ ኣነ እንድሕር ናተይ ምስ ሓንቲ ውድበ ኮይነ እሞ፣ እቲ ናብኡ ዘሎ መርሕነት እንተዘይዓጂቡኒ፣ ክላ እዚኦም ባዕሎም ይፈልጡ ኢለ ከይደ ብሓንቲ እንዳሻኹ ኣርባዕተ ሓሙሽተ ሰብ ሒዘ ከዓ ተቃዋማይ ይኸውን። ኣብ ክንዲ ነቲ ዘሎ ቁስሊ ክኣልዮ ሑኽ ምባል ኣብ ውሽጢ ኮይነ። እቲ እዚ ሌጂቲማሲ ዘይብሉ ቃልሲ ኮይኑ ንሕና ቃልሲ። ስጋዕ ሕጂ ዓለም ኣይፈልጠናን እዩ። ብሽምና ንሕና ተቃወምቲ ኢና ንብል ዘለና እምበር፣ ዓለም ዝፈልጦ ተቃወምቲ የብልናን። ነዚ ንክንገብሮ እንተ ደኣ ኮይንና ከዓ፣ ከምቲ ክትብሎ ዝጸናሕካ፣ ከነሕጽሮ ኣለና። ውድበታት ኩለን ጠርኒፍካ ናይ ግድን ኣይኮነን። ብሃገራዊ ዲሞክራሲያዊ ስርዓት ዝኣምኑ ጽሑፋት ተደኣ ንዓና ዝእምን፣ ንዓለም ዘእምን ጽሑፋት ጀሚሮም፣ ንሕና ናይ ግድን እዩ ምስኣቶም ክንስዕብ። ይኣክል እውን እንተኾነ፣ ከምቲ ጀማመራ ጽቡቕ እንዲ ነይሩ፣ ግን ኣብኣ ይስዓቡ ማለት ኣይኮነ። ይኣክል እውን እኮ እንድሕር፣ ሪኣቶ እቲ ጉዳያት ኣብቶም ካልኦት ክትሕወስ ትኽእል እያ። እዚ ጠፊእና ዘሎ ጽንሓኒ መዓስ፣ መን ኢኻ እቴካ ዘለኹ ሕጂ? ክጽበየኩም እየ ናዚ። ኦኬ። ተረዲኻኒ በሃላይ። ስለዚ ንሕና ቀንዲ ቀንዲ ሌጂቲሜት ኣይልበስናዮ፣ ናህና ቃልሲ ሌጂቲሜት ክለብስ ኣለዎ። እንተ ደኣ ንሕና ኤርትራ ሓራ ከነውፅኣ ንኽእል ኮይና፣ ኣብ ውሽጢ ዘሎ ኣይኮነን። ዓይነ ረሳዕ ዓባይ እቲ ታሪኽና ቀደም እኮ ክንደይ ምሁራት ካብ ራሻ፣ ካብ ኣሜሪካ፣ ካብ ካናዳ፣ ካብ ኤውሮጳ ኣትዮም ብረት ተሰኪሞም እዮም ንኤርትራ ነጻ ኣውፂኦማ። እቲ ውሽጢ ዝነበረ ጥራይ ኣይኮነን። ኣብ ሰዓት እዚ ዘሎ ሕጂ ኣብ ውሽጢ ከዓ ብጣዕሚ ደኺሙ እዩ፣ ተቐጥቂጡ እዩ። መነባብርኡ ጥራይ ክሓስብ እንተዘይኮይኑ፣ ሽጉርቲ ከቢራ፣ ኮሚደረ ጎዲላ፣ ሎሚ በራህትላ፣ ጽባሕ ማይ ኣላ ክብል ከም ካልእ ከም ዘይሓስብ ገይሮም እዮም ሒዞሞ። ዋ፣ እዚ እንድሕር ኮይኑ፣ ኣብ ወጻኢ ዘለና ዓቢ ግደ ኣለና። ናይ ኤርትራ ሓራ ንክነውፅኣ ከነሕፅሮ እንተኮይንና ኣብ ኢድና እዩ ዘሎ። ሕጂ ናብ ክልፍልፍ ኣይክእል ስለምንታይ እዚ ከም ዝብል እምበር ዲስካሽን እንተገይሩ ነቲ ብኸመይ ከም ዝሓፅር ነቲ ጉዳይ ብኸመይ ሌጂቲሜት ከነልብሶ ከም ንኽእል ክንፈልጥ ኣለና። ሽዑ እዩ እምበኣረይ ተደለኹም ግዜያዊ መንግስቲ በልዎ፣ ተደለኹም ገለ በልዎ፣ ኣክሽን ክውሰድ ዘለዎ፣ እታ ይኣክል ትብል ቃል ኣብ ኣክት ክንወስደላ ዘለና ሽዑ እዩ። ህዝቢ ከዓ ሽዑ እዩ ክለዓለና ዝኽእል። ኦኬ፣ ቀጽል፣ ከማል። ሶሪ፣ ኣንዊዐልኩም። እወ፣ ሕጂ፣ ኖ፣ ኖ፣ ጽቡቕ ኣለኻ። ሕጂ እንታይ መሲሉካ? ንሕና ኤርትራውያን፣ ሕጂ ደኣ ከይጸልኡኒ እምበሪ፣ ተዛረብቲ ጥራሕ ኢና። ኤግዛክትሊ። ንዛረብ ኢና ንውዕል። እዚ ናይ ሕጂ ፍጥረት እዩ። ካብ 61 ብረታዊ ቃልሲ ምምስራት ተጋድሎ ሓርነት ኤርትራ፣ ካብኡሲ ህዝባዊ ሓይልታት፣ ካብኡሲ ሰልፊ ናጽነት፣ ካብኡሲ ህዝባዊ ግንባር፣ ካብኡሲ፣ ህዝባዊ ሓይልታት ማእከላይ ሽማግለ፣ ህዝባዊ ሓይልታት ሰውራዊ ባይቶ፣ ሳግም፣ ገለ እዞም ኩለን ውድባት እሞ ርእየን ኣብ ታሪኽናስ ብጀካ ምፍልላይ ካልእ እኮ ወላ ሓንቲ ይገበርናን ኣለና። Exactly. ነዚ ቅድም ክንቅበሎ ክንክእል ኣለና። ነዚ ይቅበሉልካን እዮም። ያ። ዕድሜኻ ሙሉእ ኣብ ምፍልላይ ኣይትነብርን ኢኻ። ከምቲ ዝበልካ እታ ስምረት ሓንቲ ተገብረት ናይተን፣ ደቂ ናይ ኣንስትዮ። ኣርባዕተ ኣስመራ፣ ሓምሻይ እዋ። ነበራ ድማ ሓምሸይቲ ገዛ ኣላ፣ ኩሉ ግዜ ትርስዕዋ። ገዛ ኣስማዓ፣ ገዛ ሸለነ፣ ገዛ ጉረቶም፣ ገዛ ስርንስር፣ ገዛ ነበራ ከኣ ኣላ እንድያ። እሳ ከኣ ኣርባዕተ ኣስመራ ሓምሻይ ደብዲቦማ ጠፊኣ እንድያ እምበር፣ እዎ፣ ጽቡቕ ኣላ። ሓምሻይ ነበራ እያ። ስለዚ እንታይ እያ መሲልኳ፣ እስኻ ሲ ኣነ፣ ብቑዕ እየ ንኽትብል ሲ ጠባያትካ ቀይርካ ሃገራዊ ኮንካ ንህዝብኻን ንሃገርካን ክትሓልን ክትሰርሕን ከለኻ ጥራሕ እዩ። እዚ ኣብ ኤርትራውያን ኣይትረአን እያ። የለን። ኣብ ኩሎም ይብል የለኹን፣ ኣብ ኩሎም ይብል የለኹን፣ ግን መብዛሕትኡ ኣብዚታት ኣይረኣይን እዩ። ስልጣን ክሕዝ፣ ውድብ ክምስርት፣ ገለ ክምስርት፣ ናይ ሓሳብ ፍልልይ ኣይቅበልን እዩ፣ ክትዕ ኣይቅበልን እዩ፣ ሓሳባት ምዝምዳም ኣይቅበልን እዩ። ዋ፣ ብሓቂ ክንዛረብ ይግባኣና እዩ። እዚ ድኽመታት ኣብ ውሽጥና ዘሎ እዩ፣ ክሕባእ ዘይብሉ እዩ ኸዓ። ኦኬ። እሱ ኸዓ እቲ ዝሃሲ ዘሎ። ያ። እንድሕር ንስኻ ብቑዕ ኮንካ፣ ብቑዕ ማለት እኮ ንህዝቢ ተቐባልነት ረኺብካ ክትመርሕ ዲኻ ወላ ክተብል ትኽእል ማለት እዩ። ግን ንሕና እዚ ጠባያትና እዚ ክሳብ ዘየኣለናዮ፣ ንሕና ንገዛእ ርእስና እቲኦም ኤርትራውያን ንኤርትራ ሓደገኛታት ኢና። ኣነ በዚኣ ዝድምድማ፣ የቐንየለይ። Thank you, thank you, ከማል ሓወይ። Thank you very much. ዝመጽእ ዘሎ ሰንበት ኣብቲ ንስኻ ዝነበርካሉ ቦታ ዝነበረት ጓል ኣንስተይቲ እያ ክትዛረብ ኣየርከብካላን ትኸውን። ብ73፣ 75 ቀጻ 7 6 ዓመት ዝተኣስረት ጓል ኣንስተይቲ ብዛዕባ ዓሰብ ክትዛረብ እያ። ምናልባት ርእይቶ ክሃበና። ወይዘሮ ኣበባ መድህን ትበሃል። ሕራይ፣ ጽቡቕ፣ ጽቡቕ Alright. መደብ። Thank you. Thank you. Alright. ኣብ ላይን ዘለኻ መን ኢኻ? መዓሾ ዮናስ። መዓሾ። እስኪ ቀጽል ሕጂ እታ ላይን እንታይ ሽሞ ኮይና ኣላ? ኦኬ፣ ኣብዛ ናይ ከማል፣ ብቐዳምነት፣ ሓይለኣብ፣ I think፣ ብጌጋ ተረዲእኒ ከይከውን፣ ኣነ ነታ ናይ ፕሮግራምካ ዝቐርብ ዝነበረ መብዛሕቱ ውዕሎ ናይ ተጋድሎ ሓርነት፣ ናይ ሰራዊት ሓርነት ስለ ዝነበረ፣ እየ፣ ዘኪረ። ደሓር ንዋዛን ቁም ነገርን ኢለ ኸዓ ተበጊሰ። እንታይ እዩ፣ ኣርሰኒዮ ሆል ሲ፣ ኣብ ሎስ ኣንጀለስ ዎክ ክገብር ከሎስ ልዕሊ 20 ሬስቶራንት ናይ ኢትዮጵያ ቆጺሩስ፣ እባ እንታይ ደኣ ኣብ ኢትዮጵያ ጥሜት ኣሎ ትብሉና፣ ክንድዚ ሬስቶራንት ዝኸፍቱ ኮይኖም ሲ ኢሉስ፣ እዛ ኩላ ኢትዮጵያዊ ኸዓ ጥሙያት ኢልካና ኢሎም፣ ጽሒፎምሉ። ወይለይ፣ ኣብ ኢትዮጵያስ እንከላይ ጆክ እዩ ዘየለ ኢልዎ። ሕጂ እዛ ናተይ፣ እኳዕ በል ንኻልእ ኣይበልክዋ። ሓይለኣብ ከኣ ጻወራ እዩ እዛ ጆክ እዚኣ ኢለ እየ ሽሙ ጠቒሰ። ሶሪ ሓይለኣብ፣ if you feel bad about it. ኣብ ደሃን እዩ። ዋ፣ ሓይለኣብ No, ተጸሪፍኩሞ፣ no, no, ንዓይ ክትጸርፉኒ። specifically ሲ፣ እቲ ታሪኽ ከምኡ ስለ ዝነበረ እምበር፣ ኣነስ ካብቶም ቀዲሞም፣ ንተጋደልቲ ህዝባዊ ግንባር ዝነበሩ፣ ምስ EPDP ዝሰመሩ፣ ሕራይ። ምስ EPDP ዝሰመሩስ ከም መራሕተይ ጸብጺበዮም እየ ንበዓል፣ መስፍን ሓጎስ ይኹን ንበዓል ኣምባሳደር ኣድሓኖም። ካብኡ ኣብቲ EPDP ዘየለዉ ግን ስጋዕ ሕጂ መዓት ክብረት ኣለኒ፣ ዲስካስ ዝገብር እውን ኣለውኒ። ያ። All the way ንየመን ደዊልና ኢና ንኣልቀይሲ ንውከሶ ብዙሕ ነገር። ኣብኡ ጥርጥር የለን። So እቲ ጆክ፣ ጆክ ውሰድዎ። Alright. ተደየለ እዚ ተኣሽሙ ይኮነ። ደሓን። Sorry, sorry for no, ተኣሽሙ። ናብታ ሓደ ቀንዲ ርእስቲ ግን ክምለስ ሕጂ። እወ። ከማል ኣገደስቲ ነጥብታት እንዲ ረቂሑ፣ ኣነ ከዓኒ ካልኦት ሃይላይት ክገብረለን ዝደለኹ ኩለዋኒ። ምስዚ ተተሓሓዛ ድዩ? ምዛ እንታይ ንግበር ብዛዕባ ዓድና? ኦኬ። እንታይ እዩ፣ ንስኻ እውን ስምረት እንዲኻ ኣልዒልካ። ሓደ እቲ ኣብ ዲያስፖራ ዘሎ ጥራሕ እሞ ኔው ከይከድካ፣ እታ ኣነ ዘልዕላ ዘለኹ፣ እዚ ነሰሰረ ንሕና ኩላህና ብሓንሳእ ክንሰምር። ኣብኣ እየ ክመጸካ፣ በዚ ኦኬ። ኣነ እቲያ ስምረት ትበሃል ቃል ገድሊ ኤርትራሲ ምፍንጫል ካብ ዝጅመር ኣትሒዙ እዩ ከም ማእኸላይ መትከሉ ወሲዱ፣ ሓይልታት ገድሊ ኤርትራ ንክሰምር ፈቲኑ። ኣይተኻእለን። ሕጂ ንደልዮ ዘለና ንስመር ዶ ገለ ዶ ንብሎ ዘለና ድማኒ ሓንቲ ውድብ ልክዕ ናይ ህግደፍ ዓይነት ውድብ ክንሰርሕ ኣይኮንና። ኣክቹዋሊ ብኸምኡ ደረጃ ዲክታተር ኢና፣ ካልእ ዲክታተር ኢና ክንፈጥር። ኦኬ። ንሕና ንደልዮ ዘለና ሕጂ ጽላል ምፍጣር እዩ። ጽላል ምፍጣር እዩ። እቲ ጽላል ኩሉ ሓቀፍ እንተኾይኑ፣ ሓዘኒ ሕጂ፣ ኩሉ ሓቀፍ እንተኾይኑ፣ ልክዕ ከምቲ ውዕሎ ናይ ኣዋሳ ክኸውን እዩ፣ እንዳ ኦቶበሎ ክኸውን እዩ። እዚ 3 ዓመት እዚ መን እዩ ብመትከል ንውግእ ዝቃወም? መን እዩ ንውግእ ከም መሳርሒ ዝጥቀመሉ? መን እዩ ምእንቲ ስልጣን ንህዝቢ ኤርትራ ዋጋ ከኽፍል ዝደሊ? ኩሉ እንዳተዓዛዘብና መጺና ኢና። ማይንድ ዩ ናዝ፣ ወያነ 160 ኪሎ ሜትር ንኣዲስ ኣበባ ተሪፍና፣ ድሕሪ ሕጂ ምዝታይ የለን ኣዲስ ኣበባ እዩ ክብሉ ከለዉ፣ 3500 ምሁራት ተጋሩ ብዛዕባ ባሕርና እዮም ክዛረቡ ጀሚሮም። ኦረዲ፣ 4 ኪሎ ኣትዮምሲ ንኤርትራ ከኣ ከም ዘብልዋ። ኤርትራውያን ነዚ ዝደገፉ ኣለዉ። ያ። ፓርላማ ከም ዝቆመት ኤርትራ ጥራሕ ነዚ ሰራዊት እዚ ደምስስዎ፣ ኣክቹዋሊ ነዚ ስርዓት ኣልግስዎ ኣይኮነን። ነዚ ሰራዊት እዚ ጥራሕ ደምስስዎ እምበሪ ዓሰብን ባጽዕን ብጥርሑ ክትግልገሉሉ ኢኹም ዝበሉ ጋዜጠኛታት ይኹኑ፣ ሓደሽቲ ካድራት ኣለዉ። ሰሚዐዮ። እዚ ሕጂ ሓደ ጽላል ኣየስርሓናን እዩ። ሲምፕል ኣዝ ዛት። እቲ መገዲ ቀይናና ዘጋጊ መገዲ ኣይኮነን። ቀይናን የብሉን ክነግረካ። እታ ኩላ ሃገር ተኮር ቃልሲ ከተካይድ ትደሊ፣ ህዝብን ሰራዊትን ኣለዓዒላ፣ ሳይለንስ ማጆሪቲ ልቡ ዝምልሕ ስራሕ ክሰርሕ ትብል ሓደ ጽላል ትግበር። እቶም ገና ብሕጂ ኣሜሪካን ወያነ ኣሐይላ፣ ገለ ለውጢ ክመጽእ ኣብ ኢትዮጵያ፣ ድሕሪኡ ከኣ ገለ ይጸበዩ ይኺዱ። ይኺዱ። ሸውዓተ ውድባት ዝተጠርነፉ ኣለዉ። ፈልሲ ጥፍኣት ትበሃል ኣላ ሓዳስ። እንታይ ዶ ገለ ብሩህ መጻኢ ዶ ኣግኣዚ። Let them do their own ምትእኽኻብ። ድሕሪኡ ንሪኦ። ብሓንሳብ ክንሰርሕ ንኽእል ዲና ኣይንኽእልን። እንተ ዘየለ፣ እዚ እንተ ደይጌርና፣ ክሳብ ሎሚ ለይቲ ድኹዒ ናይ ህግደፍ ኮይንና ኣለና። ክነግረካ። ንዕኡ ድላዩ ዝዘርኣና። ያፕ። ብዓንደ ርእሱ ግን፣ እዚ ኣብ ዲያስፖራ ዘሎ ተቃዋማይ ክነግረካ፣ በዛ ዝኸዳ ዘሎ ስዕረት ለሚድና ንኸይድ ኣለና ክነግረካ። ስዕረት ምልማድ እዩ ንህግደፍ ከም ድላዩ ክገብር። ጽንጺ ዓይኑ ዘይምትንካፍና ስዕረት ምልማድና እዩ። ኣብታ ናተይ ቃል መጻኻ። ካብዚ ኩሉ ታሪኽ እዚ ክንገላገል እንተኾይንና፣ ሲምፕሊ ኩሉ ዝሕወሶ ጽላል ዘይኮነ ዘድልየና ዘሎ፣ ሃገር ተኮር ቃልሲ ሕጂ ንውድን፣ ከመይ ንውድኖ፣ ገለ ተኣሽሙታት ንዛረበሉ። ኣብ ኢድና እያ ዘላ ኩላ። ኣብ ኢድና እያ ዘላ፣ ግን ነቲ ተበግሶ ዝውንኑ፣ ሜድያታትን ገለመለትን ከኣኒ ኣብ ምውህሃድ ተጸሚዶም ኣለዉ። ሆፕፉሊ ኣብ ሓደ ዓቢ ሃገራዊ ሰሚናር ንኣቱ እዚ ሳመር እዚ። ሆፕፉሊ። እቶም ሓደ ከኣ ተደልዮም ናቶም መገዶም ገይሮም ከኣ ይግበሩ። ድሕሪኡ ዘራኽበና ነገር ተሎ ከኣኒ ንሪኦ። ኣሎ። ክሳብ ሽዑ ግን ህግደፍ ሰዊዱ እዩ ዝኸይድ። ዲሞክራሲያዊት ማልቲፓርቲ ሲስተም ኤርትራ እንተ ደኣ ክትፍጠር ኮይና፣ ንዓኣቶም እውን ትንክፎም እዩ። ስለዚ ዝራኸበሉ ቦታታት መሊኡ እዩ ዘሎ። ግዲ ይብልካ። እወ፣ ሕጂ እሱ ግን እቲ ኢሜድየት ተኣሽሙ ይኮነን ንዓይ። ኣነ ንዓይ ሕጂ ዘገድሰኒ ዘሎ፣ እንድሕር ንህዝቢ ኤርትራ ልቡ ዝሰልብ ኣገባብ ኣቃላልሳ ተደይ ቀይስካ። ኤግዛክትሊ። ተረዲእካኒ ኣለኻ? ንህዝቢ ኤርትራ፣ ነዚ ሳይለንት ማጆሪቲ ግደፎ እሞ፣ ኣብ ህዝቢ ሰራዊትን ኣብ ውሽጢ ኤርትራ ዘሎ፣ ነዚ ኣብ ዲያስፖራ ዘሎ ብለካ ኣለኹ። እወ፣ ብኣንዲ ኣነ እውን ንዓ እኮ ዘረበካ ዘለኹ። ዝስሕብ ከይገበርና፣ ህዝቢ ንህግደፍ፣ ኣንጻር ህግደፍ ናዕቢ ከልዕል ክንጽበ የብልናን። ስለዚ እታ ተሪፋ ዘላ ዕማም፣ እቲ ሃገር ተኮር ቃልሲ ከካይድ ዝደሊ ተላይሉ፣ ተብተብ ኢሉ፣ ጽላል ይመስርት። እቶም ተስፋ ዘለዎም፣ ኣነ እንታይ ጽሒፈ ነይረ መስለካ? ለንቅን ኣብ ፌስቡክ ክልተ ነገር ኣሎ። ሓንሳእ እሞ፣ ሓንሳእ ሶሎም፣ ኣብ ላይን ኢቲካ ዘለኹ መን ኢኻ? ኣብ መስመር ዘለኻ መን ኢኻ፣ ፕሊስ? ሃሎ፣ ኣብ መስመር ዘለኻ ቀጽል በል። ክልተ ነገር ኣለዋ ሃይላይት ገይረ ነይረ። እዚ እዋን እዚ ንሕና ገሊኡ ቶታሊ ናብ ህግደፍ ተጸግዐ ኣሎ፣ ገሊኡ ከዓ ቶታሊ ናብ ወያነ ዝኸደ ኣሎ፣ ገሊኡ ከዓኒ ምስ ኣብይ ዝወገነ ኣሎ። ኤርትራ ዝመረጽና ከዓ ነርና። ኖ ህግደፍ፣ ኖ ወያኔ፣ ኖ ኣላያንስ ናይ ኣብን ኢሳያስን ንኤርትራ ዝመረጽና ኣለና። እዚ ከዓ እንታይ ጌርና? ብደቡብ ዝመጽእ ለውጢ ጎደሎ ውፅኢት ስለ ዘለዎ ልፍንቲ ኣየድልየናን እዩ። ዝኾነ ጽምዶ ምስዚኦም ኣየድልየናን ኢልና ወዲእና። ጽምዶና ምስ ሃገራዊ ኤርትራዊ ሓይሊ ኢና ኢልና። ሕጂ እቲ ደሮና ዝግ ዝበለ መስል ኣሎ ናይ ደቡብ ነገር። እቲ ኸማል ዝበሎ ከይረሳዕክዎ ከለኹ ካልእ ሓደጋ እንተመፂኡ ድማኒ እቲ ከምቲ ንሃይለ ስላሴን ንደርግን ዝሰዓረ ሓይሊ ምድላው እዩ ዘሎ። እቲ ሓይሊ እቲ ኣበይ ኣሎ ከዓ ይርዳእና እዩ መስለኒ። እወ። ሕጂ ሓንቲ ነገር ኣላ። ላንጋ ላንጋ ኣሎ፣ ክውድእ ኣለዎ። ከምቲ ብደቡብ ዝመፅእ ሓይሊ ንኤርትራ ይርምሳ እምበር ኣየስርና ኢልና ዝኾነናዮ፣ ካብ ህግደፍ ድማ ጨሪፍና ሓኺኽና ከዓ ከምኡ ክንብል ኣለና። ህግደፍ እንከሎ ኣብ ኤርትራ ሰላም፣ ምዕባለ፣ ብልጽግና የለን። ባሕርን ወደባትና ክንጽግን ኣይንኽእል፣ ኣስመራ ክንጽግን ኣይንኽእል፣ ሕክምና፣ ዘድሊ ናውቲ መድሃኒትን ከነቕርበሉ ኣይንኽእል፣ ትምህርቲ ከም ቀደሙ ፍሕፍሕ ክብል ኣይክእልን እዩ። 100 ዓመት መዓሾ፣ 100 ዓመት ንድሕሪት ኢና ኤርትራ 100 ዓመት ንድሕሪት እያ ተመሊሳ ዘላ። ስለዚ ሕጂ ከምታ ክውዳእልካ ናት ሓወይ፣ ከምታ ጨሪስና ዝቐበጽናዮም ብደቡብ ዝመፁ ሓይልታት ንህግደፍ ከዓ ጨሪስካ ቀቢፅካ እቲ ዕታበቱ ዘይበተኸ ይብተኽ። እቲ ላንጋ ላንጋ ሕጂ ይወስን። ኣንጻር ህግደፍ ዕቱብ ቃልሲ ክትገብር እንተኾንካ ተባተኽ፣ ቅበጻ፣ ካብ ህግደፍ ለውጢ ኣይትመጽእ። ከምዛ ፓለስቲንያንስ ካብ እስራኤል ለውጢ ዝጽበይዋ ዘለዉ እንድሕር ትሓስብ ኣለኻ፣ ዓሪባትካ። እወ፣ ጠፊእካ ኢኻ። በዚኣ ከዛርማ ደሊ። ቴንክ ዩ፣ ቴንክ ዩ፣ ወዲ ሰሎሞን ጅግና። ቴንክ ዩ ቦስ። ቻው። ኣብዛ ላይን ዘለኻ መን ኢኻ? ኣነ ሕድራይ። ኦ፣ ካፖ። መርሓባ ናዝ። ከመይ፣ ከመይ? ጽቡቕ፣ ጽቡቕ። እንቋዕ ኣራኸበና እዩ ዝበሃል። ኣሜን፣ ኣሜን። ቴንክ ዩ። ያ። እንቋዕ እሞ ብድሓን መጽኻ፣ ብድሓን ተመለስካ። ኩሉ ክሰምዖ ጸኒሐ እቲ ዘረባታት ዝበዝሕ። ሕጂ እቲ ብጣዕሚ እቲ ጽቡቕ ድሌት ዘሎ ኩሉ ግዜ ፍሉጥ እንዲ። እቲ ንሓድነት፣ ንሓድነት፣ ንሓድነት ዝብል ቀዳማይ ነገር ህዝብና ኩሉ ግዜ ሓድነት እዩ ዝደሊ። ሰራዊት ኣብቲ ውድባት ከለና ክልቲኡ ሰራዊት ንሓድነት እዩ ዝደሊ ነይሩ። ናይ ውሽጢ ተኣዚዙ ገለ ነገር ክገብር ወይ ናይ ስምረት ጉባኤ እናተገብረ ካልእ ነገር ክጽይቕ ዝተገብረ ኩሉ ታሪክ ንፈልጦ ኢና። ያ። ሕጂ እቲ ቀንዲ ቁሩብ ከማል ጠቒስዎ ዝነበረ ኣብ ውሽጥና እዘን ውድባት፣ ውድባት፣ ውድባት ንብለን ኣብ ውሽጥና እዘን ውድባት ተቃወምቲ፣ ተቃወምቲ፣ ተቃወምቲ ንብለን ኩለን ተቃወምቲ ድየን? ኣይዳው። ኣብዚ፣ ምሕዝነት እናተባህለ ዝኸደሉ ዝነበረ ነቲ ዝነበርኮ ውድብ ተቢለ ኣብታ ሽማግለ ናይ ሙሉእ ኣሜሪካ ናይ ምሕዝነት ይካፈል ነይረ። እወ። ነቲ ውልቀ መላኺ ወይ ህግደፍ ገለ ንብል ክንቃወሞ ዝግባአና 2 ዓመት ሙሉእ ነንሕድሕደን እተን ውድባት ክመናጨታ፣ ክንመናጨት ከይተጠቐሰ። ያ። ኣብ መወዳእታ፣ ኣነ ተዛረብኩ ኣብ ዲሲ ኣብቲ ኣኼባ፣ እወ ንሕና ተቃወምቲ ኢና። ተቃወምቲ ኢና። ግን ይመስለኒ ነይሩ ነቲ ውልቀ መላኺ ጥራሕ ንቃወም መስለኒ ነይሩ። ግን ነንሕድና ንቃወም ደኣ እምበር ውልቀ መላኺ ስጋብ ሕጂ 2 ዓመት ከይተጠቐሰ። ኤግዛክትሊ። ሕጂ ከዓኒ ከምዛ እቲ ጸጥታዊ ሸነኽ እቲ ኣብ ውሽጥና መን ይኣቱ እንዲ ከምዛ ከማል ዝበላ ክልቲኦም ወያነኦም ይግደፎም ኣብ ውሽጢ ዘን ውድባት ብስርዓት ገሊአን ንሳቶም ዝፈጠርዎን እተን ውድባት፣ ውድባት ተቃወምቲ ንብለን ገሊአን ህግደፍ ዝመስረተን ገሊአን ወያነ ዝመስረተን ኩሉ ታሪኻዊ ኣመፃፅኣ ኣሎ። እንታይ ኮንና ኢና ንሕና እንድሕር ንሓደ ሰብ ጥራሕ ንቃወም ኣለና ኮንና ንሓደ ውልቀ መላኺ እታ መንገዲ ፍልጥቲ እያ። ምክንያቱ እቲ ንቃወሞ ሓደ ፍሉጥ ስለ ዝኾነ። I remember ክፍለ እዚ ከዲ ባሻይ ዝተዛረበ ሓደ ግዜ ኣባኻ ድዩ ዋላ ኣብ ሓደ እቲ ውድብ ጀብሃ ሱዳን ምስ ኣተወ ስኒ እንታይ እዩ ዝብል ነይሩ? ተፈንጢሑ እዩ ነይሩ። ኣብ ውሽጡ ገለ መለ ኣትይዎ እዩ ነይሩ። እዋ። ካብ ሜዳ ወፂኡ ሱዳን ምስ ኣተወ ንምንታይ እዩ እፍሊ ውድባት ክፈጥር ዝኸኣለ? ተኣኪብና ሓንቲ ጀብሃ ንመስርት ዝብል ተሪፉ ኣብ እፍሊ ውድባት ፋሕ ኢሉ። ሕጂ ከዓኒ the same እንድሕር ንሓደ ጸላኢ ኮንና ንንቀሳቐስ ፍሉጣት እየን እተን ክሕንጸጻ ዝከኣላ። ጅምር ምስ ኣበለ ጽቡቕ ክኸይድ ምስ ጀመረ ምሕዝነት ተቖጽዩ ናይ ኣዋሳ ርኢናዮ። ወያኖም ኩሎም እቶም ዝኣተዎ እቲ ይኣክል ከኣ ርኢናዮ ኣለና። ብዙሕ ነገር ይኣትዎ። እዚ ልፍንቲ ወዲ ልፍንቲ ዝበሃል እዚ፣ ዝከፋፋሊ ዝኾነ ካልእ ዘረባታት እዚ ስቕ ኢሉ ዝመጸ ኣይኮነን። ገለ ውልቀ ሰባት ዘምጽኦ ኣይኮነን። በቲአን ሓያላት፣ በቲአን ብወያነን ብህግደፍን ዝኸይድ ነገር። ያ። ንውሱን ኣውራጃ ናይ ምስ ወያነ ከይዱ ኢልካ ምውንጃል፣ ንገለ ሃይማኖታት እንዳጠቃቀስካ፣ መራሕቲ ሃይማኖት ዝመስሉ ሰባት ኣብ ሬድዮ ዝዛረቡ እንዳገዛዝዑ ዝዛረብዎ ናይ ማሕበር ኣንድነት ግዜ ናይ እንግሊዝ ግዜ የዘክረካ። እቲ ኩሉ ዝተቃለስናዮ ኣብ ቁርደት ዘሎ እዚ ዓብ ሓላፍነት ዘሎ፣ ሙሳ እዚ፣ መን እዩ ዝተቐትለ እፍሊ ናይ ኣንድነት ዝነበሩ ኣብ ነንበይኑ ከተማታት፣ ተሃሪሞም ኣብ ማእከል ኣስመራ ክንደይ ተሃሪሞም። ሕጂ ንዕኡ ዝመስል ጉዳይና ገዲፍና ስኒ ናይ ምስ ካልእ ትግራይ ትስዕር ዶ፣ ገለመንታት ዶ ዝበሃል ዘረባ ይወድኡ እዞም ሰራዊት ናይ ኤርትራስ ኩስር ይበሉ ኣይመለሱ ዶ ገለመንታት ዝብል ዘይኮነ ነዞም መንእሰያት እዚኣቶም ብሓይሊ ተላኢኾም ዝኸዱ ዘለዉ ከነድሕን፣ ክንንቀሳቐስ እንድሕር ዘይተሰማማዕና ንመን ኢና እታ ኤርትራ፣ ከነምፅኣላ? እቶም ደቂ ተጋደልቲ፣ እቶም ደቂ ስውኣት ያ። እዮም ዝረግፉ ዘለዉ ሕጂ። ኦኬ። ሕጂ እቲ ጎረቤትና ሰላም ክረክብ፣ ሕማቅ ክረክብ ኣይንደልና፣ ሰላም ክረክብ ኢና ንደሊ። ምክንያቱ ጎረቤትና ይፅባሕ ንግሆ ስራሕ ኣለና። ብዝተረፈ ጉዳይና ገዲፍና ዘይ ጉዳይና ክንኣቱ ከለና እቲ ዝኸፍአ፣ ጉዕዞ ኢና ንኸይድ ዘለና። ወይ እሞ ጎረቤትና ገሊኦም ረሲዖሞ ጎረቤትና ሰላም ስደልዩ እታ ሰላም ባዕሉ እዩ ከምፅኣ ዝኽእል። ያ፣ ንሕና ውግእ ድሕድ ናይ ጎረቤትና ነንሕዶም ክፋለሱ ደገፍቲ ወይ ክርቢት ክንከውን የብልና። ሓቂ። እቲ ሰላም ናቶም ንዓና እውን ምልከተና እዩ፣ ሰላም ክኾኑ ኢና ንደሊ። ኣብ መወዳእታ ከዓ ተጀሚሩ ዘሎ ንሪኦ ኣለና፣ ፅቡቅ መስል። ያ፣ ንዓና ብዙሕ፣ ሓንሳእ ብዙሕ ሕላልኻት ኣለዎ ግን፣ ሓንሳእ ሕድራይ። ኣብዛ ላይን ኣእትየካ ዘለኹ መን ኢኻ? ኣብ ላይን ኣነ ክፅበ ክኢለ፣ ኣነ ተኽለ። ኦ፣ ካሊፎርኒያ? ኦኬ። ያ። ተፀበ፣ ቀፅል፣ ሕጂ ሕድራይ። እንታይ ዝብል፣ ንምንታይ እዩ እዚ ሕጂ ኸኒ ኣብ ዘየእትወና ጉዳይ እንዳኣተና ንፈላለ ዘለና? ከድሌትና ኤርትራዊ ኣጀንዳ ጥራሕ እንድሕር ኮይኑ፣ እታ ተድልየና ፍልጥቲ እያ። ምብዛሕ ውድብ ይኹን ገለ ዋላ 100 ይኹና ስኒ ሓንቲ እያ እንድሕር ነዚ ዲክታተር ምልጋስ ኮይና ሓንቲ ዘረባ እያ። እዚ ካልእ ብጎኒ ዝኣቱ ዘሎ ገሊኦም ኣብ ዩኒቨርሲቲ ናይ ዓዲግራት ዝተፃሕፈ መፅሓፍ ከም መምርሒ ኮይኑ ዝኸይድ ዘሎ እንድሕር ተስተብህሉ ኮንኩም፣ ሃይለ ወልዱ ኣትዩ ነይሩ። ዓንቶይ ወዲ ገዛውትና ገላውዲዮስ ዝበሃል፣ ዶክተር ገላውዲዮስ ዝበሃል ዝፍልስፍዎ ዘለዉ ቅድም ምስ ህዝባዊ ግንባር ይንቀሳቐስ ነይሩ። ሕጂ ከዓኒ፣ ወያናይ ናይ፣ ይኹን። ቀይሕ ባሕሪ ሕልምታት ናትና እዩ። ስባጋዲስ ክመውት ከሎ ስኒ ኣብ ቀይሕ ባሕሪ ቅበሩኒ፣ ተዘይተኻእለ ከዓኒ ገጸይ ንቀይሕ ባሕሪ ገጽኩም፣ ኣርኢኹም፣ እዚ ንገጸይ ንቀይሕ ባሕሪ ገጽኩም ጌርኩም ቅበሩኒ ገለ መለታት። እዚ እቲ ሕልሞም እዮም እንታይ ዝበሃል። ክልቲኦም ናይ ወያነ ሕልምታትን ናይ፣ እዚ ስኒኪ እዚ፣ ኣብይን ዘሰይም እዩ። ኣቢሎም ኣቢሎም ናብታ ባሕሪ፣ ኣቢሎም ኣቢሎም ናብታ ባሕሪ። ሕጂ ንሕና ከዓኒ ስቲል፣ ከምቲ እንግሊዝ ክሕግዝ መጺኡ መዝሚዝዋ ዝኸደ፣ ዳሕረይ ከኣ ሃይለ ስላሴ ክሕግዝ ንኤርትራ መጉዚት ክትኮኖ ዘበለ፣ ንምንታይ ኢና ኩሉ ግዜ ብማንካ ናይ ካልኦት ክንኩለስ ንደሊ? ናትና ጉዳይ እንድሕር ሰሪሕና ፍሉጥ እዩ። ያ፣ ያ። ንሕና ዳሕረይ እቲ ኣብ መንጎ ብፍላይ እቲ ንሃይማኖታት ኣብ ኤርትራ ዘለዋ፣ እዚ ኣውራጃታት ዘብል ባእሲ ዘምጽእ ዘረባታት ዘካየድ ዘሎ ፍሉጥ እዩ። ፈትዮም ጸሊኦም ሓደ ስኒ ናይ ቤተክርስትያን ክሳየ ዝመስል፣ ኢሉ ዘውፅኦ ነበረ ብጣዕሚ ባዕለገ ዘረባ ናይ ንዓብደልቃድር ከቢረ ናይ እስላም ተንቀሳቃሲ ዓዋተ ናይ እስላም ኣቦይ ሸኸ እዚኦም ሸኸ እዞም በዓል ኣኽርያ። ኩሎም እዚኣቶም ናይ እስላም ተንቀሳቀስቲ ንኸብሉ እዮም ገለመንታት ኢሉ ንዲበጥሮሳትን ንገለመንታትን ዝንእድ፣ ሓደ ናይ ሃይማኖት መራሒ እየ ዝብል ከብል ጀሚሩ። ግን ንሕና እቶም ተጋደልቲ ዝነበርና፣ ንሻዕብያ ይኹን ጀብሃ ዝነበርና፣ ነዚታት ነገር ክንሕወሶ ከለና ብጣዕሚ እዩ ዘሕርቕ። ያ፣ እሞ ኢብራሂምን ኣብርሃምን ብሓንሳብ ከም ዝቐበርናዮም ረሲዕና ማለት እዩ። ያ፣ ያ። እሞ ኣብዚኣ ጠጠው ከብለካ እየ፣ ሕዝራይ። ኣብዚኣ ዕፅዋ ብላዕቱ ሰብ ይፅበዩ ኣለዉ ብዙሓት። እወ፣ ሕጂ እንታይ እቲ ብደም ዝተፈረመ ነገር ብሓንሳብ፣ ናይ ዑና ርኢናዮ፣ ናይ በስክዲራ ርኢናዮ፣ ናይ ቆላታት፣ ናይ ኣከለጉዛይ ዝተገብረ ርኢናዮም። ኣይንፈላለን ኢና ኢሎም ብሓንሳብ ኣብ ሓደ ክሳይ ዝተዓኮኹ፣ ኣብ ሓደ ገዛ ኣትዮም ዝተዓኮኹ። ብደም ተፈሪሙ እዩ። እዞም፣ እዚ ኣስላም ታሕቲ ገጾም ዝተበሉ፣ ይኺዱ፣ እቲኦም ከዓኒ ምስ ትግርኛ ዛረቡ ምስቲ ይኹን ዝብል ዝተፈተነ ናይ ቀደም፣ ታሪኽ እዩ። እዋ። ጸወታ እንድዩ ዝፈሸለ እዩ። ብደም ተፈሪሙ እዩ። ብደም። ደሓረይ እቶም ታሪኽ ናይ ሃይማኖታት ገለ እንድሕር ኣብ ኣስመራ እንዳ ማርያም ክትስራሕ ከላ ካብ ፍርቂ ንላዕሊ ኣስላም እዮም ኣዋፂኦም እቲ ገንዘብ። ኣብ ዶኩመንት ናይ ወዲ ፊሊፖ እንድሕር ሪኢኹም፣ ብዙሓት በዓል ኣቦይ ኣበራ ሓጎስ ገለ መለታት መዓት ኣሽሓት ገንዘብ እዮም። ንሳቶም መዓት ገንዘብ ነይርዎም ሽዑ። እወ፣ ግን ናይ ክርስትያን ኢሎም፣ ኖ። ኣየበሉን። ያ። ሕጂ ስለዚ እዚኣ ናይ ሃይማኖት ፈትያ ጸሊኣ ብደም ዝተፈረመ ስለ ዝኾነ ኣይሃስስን እዩ። ኣብ ኤርትራ ሃይማኖት ባእሲ የብልናን ኣይነበረናን። ስለዚ ዝሓልሓልፍ እንታይ ኣነ ዝብል፣ ናይ ኤርትራዊ ጉዳይ ጥራሕ እንድሕር ተዛሪብና ምስ ጎረቤትና ክንሰማማዕ ንኽእል፣ ውግእ ድሕድ ናይ ውሽጥና ንግደፎ፣ ውግእ ድሕድ ርኢናዮ ኢና። ኣብ ይኣክል ዝኣቱ ዘሎ ኣእዳው ንርኣዮ። ስለዚ ጉዳይና እንድሕር ጌርና፣ እታ ጉዳይና ንሕና እቶም ተቃወምቲ ናይቲ ኤርትራውያን ተቃወምቲ ዝበሃሉ እንድሕር ሓደ ውልቀ ሰብ ኮይኑ ከነልግሶ ንደሊ፣ ካልእ ንምንታይ ስጋብ ሕጂ ሰለስተ ኣርባዕተ ኮይኖም ሲ ውድብ መስሪትና ኣለና ከምዚ ኢሎም፣ ሳላ እዚ፣ ፌስቡክ፣ ሌፍ ዘብል ነገር ዘሎ ይዛረቡ ኣለዉ። ግን ንሕና ሓንቲ እያ ተታይ ዝበሃል። ካልእ፣ መንገዲ የብልና። ጉዳይና እንድሕር ሰሪሕና፣ ኦኬ። ኣእዳውና እንተዘየበልና፣ ውግእ ሕድ ናትና ትመሪር ወግእ ሕድ ዝተኻፈሉ ተጋደልቲ ወገን ሕድ ናይ ኢትዮጵያ ምስ ሓደ ሳይድ ኮይኖም እዚኣ ትቐድም፣ እዚኣ ትቐድም ክብሉ ኦኬ። ውግእ ሕድሕድ ክሳብ ክንደይ መሪር ከም ምንባሩ ኣይፈልጡን እዮም ማለት። ኦራይት፣ ሕድሪ ሓወይ፣ ኣብዚኣ ጠው ከነብላ ኢና። ሶሪ። ታንክ ዩ። ታንክ ዩ። ኦኬ፣ ዩ ዌልካም። ተኽለ ካሊፎርኒያ ሓደ ሰብ ከ ኣትዩ። ኦኬ፣ ተኽለ፣ ጎ ሄድ። ያ፣ መርሓባ፣ መርሓባ። እዛ ናትካሲ ሬድዮ ዘይኮነትሲ፣ ቤተክርስትያን ናትና ዶ ክንብላ? እዋ፣ ልኢኽናልካ ኮይና ኣቡን ሒዝካ ክትመጽእ። በስመ ኣብ ወልደ መንፈስ ቅዱስ እንታይ ይባል? ብስሚላህ ኣራሕማን ራሕማን ይባል። ኤኒሃው፣ ኣነ ርእይቶይ ክህብ እንድየ። እዚ ላቄባ ግን ኣሎኒ ብዙሕ ዘረባታት ትሰምዕ እንዲኻ። ዝኾነ ሰብ ርእይቶኡ ክህብ መሰሉ እዩ። እዚ ይግደፍ እዩ ዶ፣ እዚ ጀብሃ እዩ ዶ፣ እዚ ከምዚ እዩ ዶ፣ እዚ ሻዕብያ ዶ ከይተረፈ ንዓይ ዝስምዓኒ እየ ክዛረብ። ስለዚ ኣነ ካብዚ ኩሉ ዝተዛረብክዎ ፍልይ ዝበለ ክኸውን ይኽእል እዩ። እንተ ዘይተጻረፍካ፣ ከይተጻረፍካ እዩ ግን። ኦ ኖ፣ ምጽራፍ ዝበሃል ነገር የለን። ክጻረፍ ኣይደልን እየ። ቅድም ሃገር ክትህሉ ኣለዋ። ሃገር ከይሃለወት፣ ቅድሚ ሃገር እንድሕሪ ፓርትታት ዶ፣ ማሕበርና ዶ፣ እሽመሽ ዶ እንድሕር ዝበሃል ኮይኑ ትርጉም የብሉን። ሓንቲ ናይ ከማል ኣጸቢቐ ዝሰማማዓላ ተዛረብቲ ኢና። ጀብሃ ካብ ትፍደርሲ ክንደይ ዘረባ ኢና ሰሚዕና፣ ክንደይ ውድባት እየን ኮይነን፣ እዚ ሕጂ፣ ኣነ ሕጂ ኩሉ ክትዛረቡ፣ እዚ ኩሉ ክሰምዓኩም ነይረ፣ በዓል ወዲ መዓሾ፣ ገለመታ፣ ገለመታት፣ ዋላ ሓንቲ ክንዲ ጽፍሪ ዝኸውን ዝኣክል ትርጉም የብሉን ኣብቲ ልዕሊ ኣብ ኤርትራ ትሓስብዎ ዘለኹም። ምኽንያቱ ኣብ ወጻኢ ኾንካ ኣተሓሳስባኻን ትዛረቦን ትገብሮን በበይኑ እዩ። ሃገር ክትቅድም፣ ኣነ ካብዞም ኩሎም ዝሰማዕኹኹም ሰራዊት ኤርትራ ክድምሰስ ኣለዎ ክበሃል ከሎ ኣብ ሚድያ ወፂኡ እዚ ጌጋ እዩ ክበሃል ኣይሰማዕናን። ተጋደልቲ ናይ ከምዚ፣ you know፣ እንተ ደኣ ኮይኖም ረሽንዎም። እቲኦም ገለ ክበሃል ከሎ ሓንቲ ኣይሰማዕናን። ይኣክል ካብ ንሃገራ ገዲፋ ንትግራይ ዝወሰነት፣ ሕጂ ድማ ከም እንደገና ድማ ኣብ ሕቑፎ ናይ ኣዲኣ ክንመልሳ ኢና ክትብሉ ክሰምዓኩም ከለኹ ብጣዕሚ እዩ ዘተሓሳስበኒ። ዝተኻዕወ ማይ ኣይሕፈስን እዩ። ይኣክል is gone። ታሪኽ ንድሕሪት ክትመልሶ ኣይትኽእልን ኢኻ። ሓንሳብ ኣባላሽዮ ዕድል ነይርዎም፣ እንተ ብወገን፣ እንተ ብሃይማኖት፣ እንተ ብዓሌት፣ እንተ ብኩሉ ክሰምዖ ከለኻ፣ ንኣብነት ኣብ ናይ ሶል ሚድያ ዝመጽእ ኣሎ ሓደ ዓብደላ ዝበሃል፣ ዋላ ኣብርሃም ሽሙ፣ ኣባል ናቶም ዝነበረ ክትሰምዖ ከለኻ፣ ናይ ይኣክል ጸይቅታት ይገርመካ እዩ። ስለዚ፣ እዚ ናተይ እዩ። ሓንቲ ኣብዚኣ ኩላ ክንዛረባ ዝወዓልና ቁሩብ ጽቡቕ ዝሃባ ዕቑባይ ተስፋ እዩ። ሓንሳእ እሞ፣ ዕቑባይ ተስፋ ሓንሳእ፣ እንታይ ኢሉ? ሓንሳእ። ኣባይ እንደለኻ መን ኢኻ? ኣብ ናይ ምጂ ቴካ ዘለዎ ምን ክብል? ሃሎ? ኣቲኻ ኣለኻ ተጸበ ስጋዕ ሓውና ካሊፎርኒያ ዝውድእ ሞታ ኮምፒውተርካ ሚት ግበራ፣ ኤኮ ትገብር ኣላ፣ ፕሊስ። Thank you. ኦኬ፣ ቀጽል። ዕቑባይ ተስፋይ ዝበላ ከም ማሕበር፣ ቅድም ስማዕ እንዶ፣ ከም ማሕበር ክንድልድል ኣለና። ማሕበር ከም ማሕበር። ኣነ እዛ ዓዲ ብዙሕ ዓመታት ገይረ እየ፣ ኣብ ማሕበራት እውን ነይረ እየ፣ ማለትሲ ምትሕግጋዝ ኤርትራውያን፣ ማሕበር ኤርትራውያን ማለት እዩ፣ ኖ? ዋላ ናይ ላኦስ፣ ካምቦድያ ካባና ዝውሕዱ ከለዉ ሓደ ስትሮንግ ኮሚኒቲ ኣለዎም። ንሕና ግን ኮሚኒቲ ክንገብር ኣይከኣልና፣ ምኽንያቱ ጀብሃ ሻዕብያ፣ ጀብሃ ሻዕብያ፣ ይሄ ጅርማ ካልእ ኣምጺኹም፣ መጺኡ ኣሎ ገለመታት። ሓንቲ ክንገረካ፣ መስፍን ሓጎስ ዝበሎ ቅድሚ 12 ዓመት ዝሰማዕክዎ እዩ ኣብ ሓንቲ ኢንተርቪው። እቲ ጋዜጠኛ እንታይ ኢሉ ሓቲትዎ፣ እንታይ ኮንኩም ዘይተሰማማዕኩም ኢልዎ ኣብቲ ኣኼባ ወትኤቨር። መስፍን ሓጎስ እንታይ ኢሉ መሲሉ? እቲ ዝገርመካ ኢሉ፣ ኮፍ ኢልና ክንረዳዳእ ምስ ጀመርና፣ ጀብሃ ሻዕብያ መጺኡ ኢሉ። ሕጂ መስፍን ሓጎስ ኢለ ይብል፣ በቲ ደሰማምዓና ንሰማማዕ፣ በቲ ዘይንሰማምዖ ድማ ቀስ ኢልና ንሰማማዓሉ። ነዚኣ ክንገብራ ኣይከኣልናን፣ ተፈናቲሕና ኢሉ። ሕጂ እውን ኤርትራውያን እቲ ንዓይ ዝገርመኒ ኣብዚ ግዜ እዚ ክትሪኦ ከለኻ፣ እዚ ናይ ይግደፍ እዩ፣ እዚ ናይ ይኣክል እዩ፣ እዚ ናይ ከምዚ እዩ። ስጋብ ሰላም ከማን ትነፋፈገሉ ውዑ ርኢ። ዴሞክራት ሪፓብሊካን ርእዮም ሓመድ ድጋበሩ ኣብ ደገ ወፂኦም ማይ ካሊሎም ብሓንሳብ ቡን ይሰትዩ። ከምዚኣ እውን ክንገብር ኣይከኣልናን። ስለዚ ሕጂ ናተይ ርእይቶ ክዛረብ እየ። ሓንቲ ድገረመትኒ ናይ ዮሃንስ ጸጋይ ዝተመሳሰለ ጥራሕ እዩ ንኤርትራ ዝኣቱ። ሓቂ ኣይኮነትን እዚኣ። ዮሃንስ ጸጋይ ዘይተመሳሰለ እውን ንኤርትራ ክኣቱ ይኽእል እዩ። ከመይ? ዝጻረፉ ከይተርፉ ንኤርትራ ይኣትዉ እዮም። ሕጂ፣ ምጥምዛዝ፣ ትዊስት ምግባር ታሪኽ ነቲ ይግደፍ ክትጸልኦ ትኽእል ኢኻ፣ መሰልካ እዩ። ኣነ ድላየ ክጸልእ፣ ድላየ ክፈቱ መሰለይ እዩ። ዝተመሳሰለ፣ ዘይተመሳሰለ እውን ክኣቱ ርኢና ኢና። እሞ ሓንሳብ ኣብዚኣ ንዓይ ቪዛ ተውቅዓለይ ዲኻ? ኣነ ክኸይድ ደልየ፣ ኣነ ክኸይድ ደልየ ግን ፈርሖም እየ። ኪድ፣ ዋ፣ ስማዕኖ፣ ዋ። እንታይ ይገብሩኻ? ኣነ ሕጂ ኣይግደፍ ኣይኮንኩ፣ ኣባል ኣይኮንኩ፣ ድላይ ይዛረብ፣ ዓደይ ክኣቱ ዝኽልክለኒ ሰብ የለን። ፖለቲካ ትዊስት ድዮም ትገብርዎ መብዛሕትኦም። 2% ድሕሪ ዘይከፈልካ ኣይትኣቱን ኢኻ። ሓሶት። 2% ዘይትኣቱ ክንደይ እያ? ስማዕ እንዶ፣ ትግራይ ትዕወት ዝነበሩ መይቶም ሬስኦም ንዓዲ እንድሕር ዝኣቱ ኮይኑ ካብዚ ንላዕሊ እንታይ ትደሊ? ስለዚ ነቲ ታሪኽ ንጠዋዊ ኢና። ግን ኣብቲ ናይ ኩሉ ሰብ ድያ እታ ሬሳ ትኣቱ ካሊፎርኒያ ተኽለ? But it depends። ናትካ ፖለቲካ እንድሕር ጸይቂ፣ ኣነ ንኣሰና ሬስኡ ምእተኽዎን። I'm sorry። ንኣሰና እትዋ ኣነ እሞ ንረዳ ኣምሓሪ እተኽዎ? ረዳ ኣምሓሪ ኣሰና ኣነ የእትዎ? እሞ Hell no። እታ መሬት ደኣ መሬቶም እንድያ። ኣብዚኣ ሓንቲ ክውድእ ይግደፍ ንኤርትራ ሒዝዋ ኣሎ። ከም ዘርእሰናይ ዝበሎ፣ ዘርእሰናይ ግርማይ ኣብ ክፈል ዝበሎ፣ እቲ ይግደፍ ዝበሃል ነታ ኤርትራ ከም ኤርትራ ከም ሃገር ሒዝዋ ኣሎ። እዞም ኣብ ወጻኢ ዘለና ዘለኹም እንታይ ትገብሩ? ብጀካ ዓጀው ጀው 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 ኢልካ ዘረባ ምግባር ቴሌፎንሲ፣ እታ ኤርትራ ከም ኤርትራ ምሃለወት ዶ? እዘን ውድባት ንስኻትኩም ትብልወን ዘለኹም ኣብ ኤርትራ እመርሓ ነይረን እንተ ዝኾናሲ፣ ኤርትራ ከም ሃገር ምሃለወት ዶ? ኣነ ብዙሓት ዝካትዓሎም ኣለዉ። ነቲ መንግስቲ ደግፎ ኣይትደግፎ ብዘየገድስ፣ ሃገርካ ክትህሉ ሃገር ክትህልወካ ኣለዎ። ኣዘርዋይስ፣ ኣብዚኣ ሓንቲ ከስምረላ ዝደሊ፣ መብዛሕቶም ኣብዚ ኣብ ወጻኢ ዘለኹም ዘለና ምሁራቶም፣ ደይምሁራቶም፣ ብፍላይ እቶም ትምህርቲ ኣለና ዝብሉ፣ መን ይደፍኦም፣ መን መስርሕዎም ከም ዘሎ፣ እታ ኤርትራ ከም ኤርትራ ክትህሉ ዘይደልይዋ መሊኦም እዮም። ሓደ ካብኡ ኣነ ዘለኹዋ ዓዲ ኣሜሪካ ትበሃል ዓዲ እያ። ዋላ ኤውሮጳ። ኤርትራ ከም ሃገር ክትህሉ ኣይትድለን እያ። ስለዚ ብዙሓት ሻለቢ ትዝክሮ ዲኻ? ናይ ኢራቅ፣ መሲሉ ዝዓዲ ድመተ ንኢራቅ ኣሕሊፉ ናብ ደሃባ። ብዙሓት ሻለቢታት እዮም ዘለዉ ኣብዚ ወጻኢ። ስለዚ ቅድም፣ ኣነ ዝገርመኒ፣ ነዚ ኩሉ ኣንጻርቲ ሰራዊትና ክዝረብ ከሎ፣ ኣነ ብዙሕ ተቃውሞ ይስማዕኹም። ካብቶም ውድባት ዲኹም ዝበሃሉ፣ ፓርትታት ድዮም ዝበሃሉ፣ ወላ ካብቶም ምሁራት ፍሉጣት ዝበሃሉ ከማን ወጺኦም እዚ ጌጋ እዩ ክብሉ ኣይሰማዕኹን። ስለዚ ኣብዚ እቲ ተኣሽሙ፣ ብዝተረፈ፣ thank you for coming፣ ብጣዕሚ ነመስግነካ። ኦልራይት፣ ተኸለ ካሊፎርኒያ፣ እቶም ቀሺ ግን ኣይትረስዓዮም ኣብ ካልኣይ ግዜ። ኖ፣ ኖ፣ ቀሺ ደኣ ሓይለ ኣብ ቀሺ ድኾን እምበር፣ ኣነ እሱ እኳ ናይ ሃይማኖት፣ ኣነ እኮ ሃይማኖት ኣይፈልጥን። ኦልራይት። ትርጉሙ፣ Thank you, thank you. ሃይማኖት ቀሺ፣ ቻው። ቻው። ባይ። The 88.1 CKDU Voice of Eritrea። ናይ ሎሚ ምሸት መደብና ዳርጋ ኣብ ምውዳእ ገጽና ንኸይድ ኣለና። 4 ደቂቕ ኣምና 2 ሰዓት ኢና ንገብራ ሎሚ ምሸት ናይ መለማመዲ ደሓን ሪስፖንድ ከኣ ትረክብ ኣላ። ሓደ 20 ደቂቕ ወሲድና ኣለዋ። ኣብዘን 20 ደቂቕ ከኣ እንተ ኣቲኹም ንሰናዳእኩም መን ክብል ኣብ ላይን ደላ? ግርማይ ቦኽሪ። ኤይ፣ ቦኽሪ ኢላ። ጽናሕ እስካ ሓንሳእ፣ እስካ ብኹሎም መጺኦም። ሕጂ ዘእቶኻ ሰብ መን ክብል? መን ክብል? ኣጥፋያቶ ኮምፒውተርካ ብልስ ንሰምዓካ የለናን። ዳዊት። ዳዊት ኣጥፋያቶ ኮምፕለትካ ቅድሚያ ሓደ ሰብ ኣሎ። ቀጺልካ መን ኦኬ፣ ወፂኡ። ቅድሚኻ ዳዊት ኣሎ። ጎየድ ዳዊት። ሄሎ፣ ወፂኻ ዲኻ ካብ ላይን? ሄሎ፣ ሄሎ፣ ሄሎ። ኣይ፣ ኣይ፣ ቀጽል። ሄሎ፣ ኣለኹ። Thank you for giving me the chance to talk. እንታይ ሓፈሻ፣ እቲ ሰምዓኒ ዘለኻ? እወ። ኦኬ። እቲ ርእይቶይ ድማ እቲ ንኸጠቓልሎ፣ እቲ ተቃውሞ ደባ ናይ ህግደፍ ገለ መለታት ንብል ኣለና እሞ፣ ንሕና እስከ እቲ ቃልስና ንርኣዮ። ቃልስና ክብገስ ከሎ ኮነ 1961 ንምሉእ ነጻነትና ቁሩብ ድምፂ ወስኸላ ግዳ። ንምሉእ ነጻነትና መተካእታ የብሉን ኢሉ እዩ ተበጊሱ። ብሓጺሩ ይኣክል ኢሉ ተበጊሱ፣ እወ። ከምኡ ኢሉ ተበጊሱ፣ እዚ ሰውራ እዚ፣ ከይዱ ተበጊሱ ከማን ምስ ብዙሕ ጋሕመጥመጣቱ እንታይ ዝበሃል ኮይኑ፣ ኣብ መወዳእታ እውን ኣብቲ 1969 ዝተገበረ፣ ዓማ ዝበሃል ቦታ ከተሕጽራ ኢኻ፣ ምኽንያቱ ሰዓት የብልናን፣ ንሓደ ሰብ ዓሚጸ የእትየካ ዘለኹ። ኣትዩ ማለት እዩ። እወ። ስለዚ፣ ብድሕሪኡ እንታይ መጽዩ? ድሕሪ እቲ 69 እንታይ ይበሃል ምስ ኮነ፣ ምፍንጫላት ተፈጢሩ ማለት እዩ። እቲ ምፍንጫላት ምፍጣር፣ ድሕሪ እዚ ምፍንጫላት እቲ ሓደ ኮይኑ ተጠርኒፉ ዝጸንሐ፣ ነገር ኣብ ምንታይ ኣትዩ ማለት እዩ? ካብ ሃገራዊ ቃልሲ ናብ ውድባዊ ቃልሲ ኣትዩ ማለት እዩ። እሞ ሕጂ ሃገራዊ ቃልሲ ንኽንገብር እንታይ እቲ መድሃኒቱ እስከ ቁሩብ? እወ፣ ኣብዚ ሰዓት እዚ፣ ኣነ ኣብ ናይ ሃገራዊ ቃልሲ ክንገብር እኳ ሓንቲ ወይ ጠቒሰ እየ፣ ግን ኣብቲ ሕጂ እቲ ንሕና ሲ ህግደፍ እባ፣ ጀብሃ እባ፣ ህዝባዊ ግንባር እባ፣ ገለ መለዛትታት እዚ ንዘየለ ኢና ንኣምን ዘለና። እንታይ ጀብሃ ዝበሃል ወይ ተጋድሎ ሓርነት ኤርትራ ዝበሃል የለን ኣብ ሰዓት እዚ። የለን። ኦኬ። ህዝቢ ኤርትራ እዩ ዘሎ እምበር፣ ተጋድሎ ሓርነት ኤርትራ ዝበሃል የለን። እንድሕር ርኢናዮ ፖለቲካሊ። እንደገና ድማኒ ህዝባዊ ግንባር፣ ህዝባዊ ግንባር ጅግና፣ ተቓላሳይ ህዝባዊ ግንባር ኣብቂዑ እዩ። 1994 ኣብቂዑ እዩ ተባሂሉ ህዝባዊ ግንባር። የለን ተባሂሉ። ኣእኪሉ እዩ ተባሂሉ። ብድሕሪኡ ንምጻእ። ህግደፍ ኦኬ። ይባል። ህግደፍ እንታይ እዩ? የሕጽራ ዳዊቶም፣ ግዜ የለን። እንታይ ህግደፍ ትሰምዓ ኣለኻ ዳዊት? እዋ። ኣሕጽራ፣ ግዜ የለን። እወ፣ እሞ ህግደፍ ዝበሃል እንታይ እዩ እንተ ደኣ ኢልና፣ ኣብ ሰዓት እዚ ስርዒታዊ ቅርጻ የብሉ፣ ገለ የብሉ። ህግደፍ ዝበሃል ህዝባዊ ግንባር ዴሞክራሲያዊ ፍትሒ። ህዝባዊ ግንባር ታይታል ከይዱ የለን ተባሂሉ፣ ኣብቂዑ ተባሂሉ፣ ዴሞክራሲያዊ ፍትሒ ኸ ኣሎ ድዩ ብሃገርና? የለን። ስለዚ እዚ ምምሕዳር እዚ ሓደ እንታይ ኢና ንኽንብሎ ዘለና? እቲ ቃልሲ ኣብዚ ሰዓት እዚ ክካየድ ዘሎ፣ ንሕና ኣሕዋት ክንበኣስ የብልናን። ከም ኤርትራውያን፣ ከም ሓደ ሃገር ንኹላህና ትብጽሓና። ኣብ ምንታይ ከነተኩር ኣለና? ዘንጸላልወና ዘሎ እቲ ናይ ንሕናን ዕላማናን ኣንጻርቲ ንሕና ንምሉእ ነጻነትና መተካእታ ዝመጸ ሓይሊ እንሲ ሓደ ሰብ እዩ ዘካይዳ ዘሎ እዛ ሃገር እዚኣ። ሓደ ኦኬ። ሰብ እዩ ድላይ ዝገብራ ዘሎ። ስለዚ ኣብዚ ኣተኩርና ህግደፍ እባ ገለመለ ዝበሃል ገዲፍና፣ ሕጂ ኩላህና ከም ደቂ ሃገር ኣብ ሃገር እምነት ዘለና፣ ሃገርና ከነውሕስ ንደሊ፣ ስዋኣትና እንታይ ይበሃል ክንድብሶም እንተ ደኣ ኮይንና፣ ኩላህና ሕጂ ህግደፍ እባ ገለ እባ ገዲፍና፣ ንሕና እቲ ኣብቲ ቀዳማይ ዕላማና ንምሉእ ነጻነትና መተካእታ የብሉን ኢልና ብዝቐልጠፈ ግዜ ሓደ ሃገራዊ ኦኬ። ሓይሊ ፈጢርና፣ ኩላህና ሓደ ሃገራዊ ሓይሊ ፈጢርና፣ ንሕና ብዝቐልጠፈ ግዜ ዶብና ይተሓንጸጽ ንበል። ኦኬ፣ እዚኣ ከነብልዓላ ዓይና እዛ ጉዳይ እዚኣ ኣብ ዝመጽእ ክልተ ሰለስተ ሰሙን፣ ሕጂ ግን ኣብዚኣ ጠጠው ነብላ። Thank you፣ ዳዊት። ብኹሪ ኢላ ናባኻ ግን ሓሳብ ኣብዚኣ ኣትዩ ኣሎ። መን ክብል ኣቲኻ ዘለኻ ኣብዚኣ? ኣነ ሓሳብ ሓበሬታ ኣለኒ ኣንበሳ። ማዕሾ ዲኻ? እወ፣ ሓበሬታ ጥራሕ። ደድሕሪ በኹሪ ኢላ። በኹሪ። መዓሾ ቀዲምካኒ እንዲኻ ቅድም ሰን ንስኻ ዝበልካዮን እየ ክደግም ኣነ እውን። ኣሕጽር ሃይላይት ግበረና እንዲኻ። ክራር ሒዝካ ዲኻ መጺኻ? ብደይ ቀልዓለም ብእውነት። ምኽንያቱ እቲ ኣሽማት እናጠቐሰ እዛ ፕሮግራም እዚኣ ናይ ናዝ ሬድዮ ሲ ክሳብ ክንደይ ሰብ ክናፍቓ ከም ዝጸንሐ፣ ዘርእየካ ካብዞም ሕጂ ብምልኦም ኣትዮም ዘለዉ ካብ ዕቑባይ ተስፋይ፣ ዕቑባይ ተስፋይ ምስ ኣተወነ ዛትዘት ዳን ኢኻ ትብል። ከማል ደንጉ ኢለ ክፅበየ ፀኒሐ። ወዳንግሽ ከምኡ፣ ኣስገዶም ካብቶም ግዱሳት ብዛዕባ እዛ ሬድዮ እዚኣ እውን፣ ቀልጢፉ ኣትዩ ብጣዕሚ ዘሐጉስ እዩ። ሓይሊ ኣብ ፀጋ ኦፍኮርስ ከምቲ ኩሉ ሳዕ ካፖ እንዳበልካ ትፅውዖ፣ ክህሉ ምዃኑ ግምተይ እዩ። ሓይሊ ኣብ ፀጋይ ትፈልጡ ዲኹም? ሰብ ክቐብር ኢሉ መቃብር ሰብ ሞይቱ ኣብ መቃብር ኮይኑ ዝሰምዐ ነይሩ። ቴሌፎን ድውለለ ኣብኡ ኮይኑ። ኣበይ ኣለኻ? ኣብ መቃብር ብጣዕሚ ዘላ። ሶሪ፣ ካልኣይ ካንድ እዩ። ምስ ሓይሊ ኣብ ፀጋይን፣ ዮሃንስ ንሲ እዚኦም፣ ኣብዛ ሬድዮ እዚኣ ነዊሕ ኣገልጊሎም እዮም ብሓፂሩ። እወ። So፣ ንምንታይ ክብል ደልየነ እዛ ወዲ ሰለሙን ዝበላ እያ። ናዝ ምናልባት ኣይርዳእካን ከይትህሉ እምበሪ ዓብ ኮሚኒቲ ኢኻ ፈጢርካ። ዓብ ኮሚኒቲ፣ ብነፍሰይ ጥራሕ ክነግረካ። ብሳላ እዛ ናይ ሬድዮኻ ክንሰምዓ ምስ ጀመርና ንዕቑባይ ተስፋይ ኣይፈልጦን እየ ነይረኒ። ዕቑባይ ተስፋይ እቲ ጀብሃ ተጋዳላይ ከማይ ክነሱ፣ ነዊሕ ተጋደለ ኣብዛ ሬድዮ እዚኣ እየ ንመጀመርያ መብዛሕትኡ ሸነኽ በኮሎ ገዛይ ነይሩ ንሱ። የስ፣ እፈልጥ እንድየ። ሕጂ እሞ ንዕቑባይ ተስፋይ፣ ኣፍልጦይ ሰፊሕ እዩ። ኦኬ። ብተግባር ግን ክነግረካ ኮሚኒቲ ዝኣክል መስሪትካ ምዃንካ፣ ፖለቲካ ጥራሕ ኮንካ መስሪትካ እውን ሕውነታዊ ሕብረተሰብኣዊ እውን። ኣነ ብካልእ ጉዳይ ንላስ ቬጋስ ምስ ከድኩ ክመፅእ ምዃነይ ንፊኒክስ ምስ ሓበርክዎ ክትኣቱ ከለኻ መጀመርያ ርኸበኒ ኢሉኒ። ኣነ እንዳተሰከፍኩ ዋይ ክነግሮ እንዲ ደይነበረኒ ደኣ ኢለ፣ ምክንያቱ ደሰክፍ እየ ነግሮ ዘለኹ። ተቐቢልና ቅድሚ ናብቲ ድመፃ ክንኣትዎ ዝግብኣና ዘይኮነስ ኣብ መንገዲ ኣብዚ ኣለኹ ሕጂ ትረኽቡኒ ኢሉ። ነቶም ምሳይ ዝነበሩ ንኩሎም ድራር ዓዲሙ ናብቲ ሆቴልና ንበፅሖ ምሳና ኸይዱ ንፅብሒቲ ንጎ ከይተረፈ ክሳብ ኣብቲ ዘለናዮ እውን መፂኡ። ሕጂ ኣበይ ዝፈልጦ እዩ ሰብ እዚ እንታይ ኢሎምኒ? ኣብዛ ሬድዮና እዚኦ ፈሊጠ እዮም። ዋላ መጋድልተይ እንተኾነ። ኣስገዶም፣ ዳዊት ኣስገዶም። ዳዊት ኣስገዶም፣ ሶሪ፣ ብዙሕ እቲ ታሪክ ክነግረና ከሎ ይድንፅወና ነይሩ እንድዩ። እዚ ምክንያቱ ውሽጣዊ ስራሕ ስለ ዝኾነ ከምኡ ከም ዝተገብረ ብጀብሃ 4 ሚልዮን ክውፃእ ከኣል ከም ዝነበረ ዋላ ሓንቲ ዝፈልጥና ኣይነበረን። ንሕፅር ከብሎ ሰዓት ከዓ ኣኺላትካ። እዋ፣ ሓደ ግን ሰብ ኣለና ሓንቲ እቶም ካልእ ተግባር ክነግረካ እየ። ብዛዕባ ነዚ ናይ መልኣከ ተኽለ፣ መፅሓፍ ምፅሓፍኩሞ ነቶም ናይ ኣካል ስንኩላን ገንዘብ ምስ ለኣኽኩ፣ እዚ ሰብ እዚ ንበይኑ $300 ናባይ ይልእኽ። ናይ ምንታይ ይብሎ ኣለኹ? እቲ ዝገበርካዮ ስለ ተሓጎስኩሲ ብሽመይ ጌርካ፣ ብሽም መልኣከ ጌርካ፣ ምሽ ብሽመይ ኢሉ፣ ብሽም መልኣከ ጌርካ ነቶም ናይ ኣካለ ስንኩላት ሃበለይ። ዋው። ባዕሉ ክህቦም ክእል ነይሩ እኮ እዩ። እወ። ንክብሪ መልኣከ ኢሉ ግን ብኣይ ገይሩ ከም ዝስደድ ገይርዎ። I'm sure፣ እቲ ረሲት ይኹን ካልእ ሰዲዶምልዮም፣ እቶም፣ ኣነ ጥራሕ ኣባፃፃሐ ኮይነሉ። ኣበይ ፈሊጥዮ ነስገዶም ኣነ? ኣብዛ ሬድዮኻ። Of course ኣሕዋተይ እዮም በዓል ሃይለ ወልዱ፣ መዓልታዊ ንዘራረብ ስለ ዝኾንና ከይጠቐስክዎም፣ ክሓልፍ ደልየ ደይኮነ፣ በዚ ሬድዮኻ ኣይኮንና ንፋለጥ፣ ሓይሊ ኣብ ኹን ካልኦት ኹን። ከማል ብእውነት፣ ኩሉ ሳዕ ስከፍ ኮይነ እምበረ፣ ብደይ ሬድዮኻ እውን ኩሉ ሳዕ ካብኡ ክሰማዕ ኣይምፀላእኩን። ሓደ እዋን ብዕድል ተደዋዊልና ፅቡቕ ዕላላት ኣዕሊልና ኣለና ንሓንቲ መዓልቲ። ሳላ ኮይና ኦኬ። ግን ፈሊጥናዮ። በል፣ ኣሕፅር ሕጂ ስለዚ ብእውነት ቦኽሪ ኣላ። ኮሚኒቲኻ ፈጢርካ ክብለካ ደልየ። Thank you። ምልክት ናይዚ ከዓ ሎም መዓልቲ ሲ ክንደይ ሰብ ክኸውን ክመፅእ ደኣ እንዳበልኩ እየ ነስከፍ ነይረ። But everybody was here። Yeah። ዝፅበዩ ዘለዉ ከዓ I'm sure ዓፂነ እታ 5 ደቂቃ 10 ደቂቃ ጥራሕ ተሪፋትካ የቐንየልና ክብል እየ ደልየ። Thank you። ኩሎም እዞም ዝመፁ ከዓ ንናፍቖም ምዃንና እየ ክሕብሮም ደልየ። Thank you። Thank you። ፅባሕ ሰንበት ኣይትረስዑ ናይ ኣበባ መድህን The Atrocity and Criminal Against Eritreans in Assab ትብል እወ። መፅሓፍ እወ፣ ዝደረሰት ዕድል ሃበና ሓንሳብ ወይዘሮ ብዛዕባ ኣበባ እዚኣ። መድህን እያ። ሓንቲ ደቂቕ ሓንቲ ክበካ እየ። ዕድል ሃበኒ። ሓንቲ ደቂቕ። ምክንያቱ እዛ መፅሓፍ ፅቡቅ ዕድል፣ ወፅያ እንድያ ኦረዲ ኣነ ኣንቢበያ እየ። ኣብ ዲሲ ግን ማርች 4 ካብ ሰዓት 2 ክሳብ ሰዓት 4 ምረቓ ናይታ መጽሓፍ ኣብታ ሂልተን ሆቴል ክሪስታል ሲቲ ትበሃል ፍልጥቲ ብዙሕ እዋን ብዙሓት ኤርትራውያን ኢትዮጵያውያን እውን ድእከቡላ ኣብኡ ክግበር እዩ እቲ ታሽሙ። ምናልባት ኣብቲ ከባቢ ዲሲ ዘለኹም ኣነ ክመጽእ ዘድልየ ዝብለኒ፣ I will be there፣ ሓይሊ ኣብኡን ድገማ፣ ድገማ እቲ ኣድረስ መሊስካ። እወ፣ ክሪስታል ሲቲ ሂልተን ሆቴል። ራይት፣ ታይም? ኣብ ኣሌክሳንድሪያ ማለት እዩ። ሰዓት? ሰዓት 2 ድሕሪ ቀትሪ ክሳብ ሰዓት 4 ብናይ ዋሽንግተን ኣቆጻጽራ። ኦኬ። ክሳብ ሰዓት 6፣ ሶሪ፣ from 2 to 6። All right. Thank you. Thank you. Bye bye. ወዲ ሰለሙን ጅግና፣ ናባኻ ናብ መወዳእታ ክነምጽኣ ሕጂ። ጽብቕቲ። ጃስ ሓበሬታ ናዝ ሓወይ። ያ። እዚ ዝሓለፈ 3 ዓመትሲ፣ ታሪኻዊ መድረኽ እዩ ነይሩ። ኣብዚ ታሪኻዊ መድረኽ ድማ መዓት ታሪኻዊ ሰነዳት ተሰኒዱ ኣሎ። ያ። ሕጂ እንታይ ክብል ሰሚዐ፣ ካሊፎርኒያ ይመስለኒ። እወ፣ ኣክቹዋሊ ካሊፎርኒያ። እዚ ሰራዊት እዚ ክድምሰስ ኣለዎ ክበሃል ከሎ ስኒ ወፂኡ ዝተዛረበ ምሁር ይኹን ውድብ ወለ ገለ ይሰማዕኮኒ ኢሉ። For the record፣ ንሕና ሃገራዊ ዘተ ዝበሃል ግሩፕ ፈጢርና፣ ካልእ ስትረፍ ኣነን ባሻይን ወፂና ሓደ፣ እቲ ግሩፕ እቲ ከዓ ስፐሲፊክሊ ካብቲ ዘራኽቦ ነጥብታት ኢሉ ሰራዊትና ውፁዕ ከም ካልእ ህዝቢ ውፁዕ እዩ፣ ሃገራዊ ትካል እዩ፣ ክድምሰስ የብሉን ኢሉ ሰብ መዲሩ። ምሁራት ከም በዓል ዶክተር ኣማኑኤል መዲሮም፣ ምሁራት ከም በዓል ኣቡ ሃሽም መዲሮም፣ በዓል፣ መን ኢኻ ትብሎ ውድብ ድማ እዚ ናይ ኣድሓኖም ዝምራሕ ውድብ ከማን ከይተረፈ መራሒ ውድቡ ዶክተር ተስፋይ ከይተረፈ መዲሮምሉ እዮም። በዓል ዝዓርክና መን ኢኻ ትብሎ፣ እንታይ ሽም እዮም ኣውፅኦም? EPS፣ በዓል ኪዳነ ሓጎስ EPS.org ኢሎም ወፂኦም ኮኒኖሞ እዮም። እንድሕር ዘይተኸታተልኩም ምኾንኩም ኣብ ፌስቡክ ኣሎ። ብፍላይ ናይቲ ሃገራዊ ዘተ ኣነን ባሻይን ወፂና ዝተዛረብናሉ ድማኒ ኣብ 21 ብፍላይ፣ ሃገራዊ ዘተ ዝብል ዩቱብ ይኹን ወይ ከዓ ኣብ AN ሜድያ እውን ወፂኡ ነይሩ እዩ። ኦኬ። ነዚ ኣብ ደጊምኩም ረኣይዎ። ብዙሕ ታሪክ ተሰሪሑ። እቶም ወፂኦም ደይምድሩ ክኸሱ፣ ዓገብ እዩ። እታ ነታ ዝመደረት ብኣንጻሩ ክትክሰስ የብላን። ምሁር ይኹን ገለ ውድባት፣ እተን ኣብዝሓ ውድባት ኣይወፃን ይኾና፣ ግን ዝወፃ ውድባት ከዓ ከም ዘለዋ ክርሳዕ የብሉን። ኣብ ፌስቡካት ኣሎ፣ ብፍላይ ናይ ሃገራዊ ዘተ ኣለኩም። Thank you። Thank you ናዝ for coming back። Thank you። ካብ ዘይምስማዕ እዩ ዝኸውን እምበር ብኻልእ ኣይመስለንን። I agree። ክርእይዎ ኢለ እቲ ሓበሬታ ኢለ ሰሚያ ዘለኹ። ኢንፎርሜሽናትካ ኦቨርዌልምድ ኮይኑ፣ ሓድሽ ሓደ መፅእ፣ ሓደ ሓደ መፅእ፣ ሓደ ሓደ መፅእ፣ ስራሕ ዘይብልካ ክትካወን ኣለካ። ንኩሉ ክትርኢ ሓገዝ ዘረባ ክነግረካ ከቢድ እዩ። ኦራይት፣ ሰለሙን፣ መዓሾ፣ thank you very much። ዘሎ ሰሙን የራኽበና። ክቡራን ሰማዕትና እምበኣር እንሀለ ንሎሚ ምሸት ዝመደብናዮ ናይ 2 ሰዓት መደብ ብጽቡቕ ተወዲኡ። ካብ ዝመጽእ ዘሎ ሰሙን ግን ኣብ 3 ሰዓት ንቡር ሰዓታትና ክንጅምር ኢና። ስለዚ ኣብዚ መደብና ንዓጹ፣ ብጽቡቕ ኣራኽበና።